إن الحمد لله نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ሱረቱ ሉቅማን፣ ሓዳሽ ሱራ ማለት እዩ። ዝሓለፈ ደርሰና ሱረቱ ሩም ወዲእና፣ ሎሚ إن شاء الله تعالى ሓዳስ ሱራ ክንጅምር ኢና። ንሳ ኸዓ ሱረቱ ሉቅማን ትበሃል። أعوذ بالله من الشيطان الرجيم. بسم الله الرحمن الرحيم. ألف لام ميم. تلك آيات الكتاب الحكيم. هدى ورحمة للمحسنين. الذين يقيمون الصلاة ويؤتون الزكاة وهم بالآخرة هم يوقنون. أولئك على هدى من ربهم وأولئك هم المفلحون. ومن الناس من يشتري لهو الحديث ليضل عن سبيل الله بغير علم ويتخذها هزوا. أولئك لهم عذاب مهين. وإذا تتلى عليه آياتنا ولى مستكبرا كأن لم يسمعها كأن في أذنيه وقرا فبشره بعذاب أليم. إن الذين آمنوا وعملوا الصالحات لهم جنات النعيم خالدين فيها وعد الله حقا وهو العزيز الحكيم. خلق السماوات بغير عمد ترونها وألقى في الأرض رواسي أن تميد بكم وبث فيها من كل دابة وأنزلنا من السماء ماء فأنبتنا فيها من كل زوج كريم. هذا خلق الله فأروني ماذا خلق الذين من دونه بل الظالمون في ضلال مبين. إن شاء الله تعالى እዘን ዝቐራእናየን ኣያታት ሎም መዓልቲ ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ደጊምናን ደጋጊምናን ዱዓና ናብ ኣላህ ስብሓነሁ ወተዓላ ነቕርብ። እዛ ሱራ እዚኣ ሱረቱ ሉቅማን ትበሃል ማለት እዩ፣ ወይ ከዓ ብሱረቱ ሉቅማን ትፍለጥ። ሱረቱ ሉቅማን ስም ናይዛ ሱራ እዚኣ ይኸውን ማለት እዩ። ሉቅማን ጠብዓን ስም ናይ ምንታይ እዩ? ናይ ሰብ እዩ። ላኪን ዛንታ ናይ ነቢላህ ሉቅማን ወይ ከዓ ጠብዓን ኺላፍ ኣሎ። هل هو نبي፣ ነቢ ድዩ ወይ ከዓ ሳልሕ እዩ ወይ ከዓ ሓኪም? እዚ ኺላፍ ኣብ ዑለማ ዘሎ ማለት እዩ። ገሊኦም ነቢ ዝበሉ ኣለዉ፣ ገሊኦም እውን ነቢ ኣይኮነን ዝበሉ ኣለዉ። ዝኾነ ኮይኑ ኣላህ ስብሓነሁ ወተዓላ ብስሙ ጠቒስዎ ማለት እዩ። ስለዚ እዛ ሱራ እዚኣ ብስሙ ተለልያ፣ ምኽንያቱ ስሙ ጥራይ ኣብዛ ሱራ እዚኣ ስለ ዘላ፣ ካልእ ሱራ እውን ኣይንረኽባን ኢና። እተን ናቱ ለበዋ እውን ኣብዛ ሱራ እዚኣ ስለ ዝተጠቐሳ ብሱረት ሉቅማን ተፈሊጣ ማለት እዩ። እዛ ሱራ እዚኣ ኣብ ምንታይ ወሪዳ? ኣብ መካ ሙከረመ። ወሊዛሊክ ብምንታይ ትስመ ወይ ከዓ መክያ ትበሃል ማለት እዩ። ሱረቱን መክያ። ኣብ መካ ዝወረደ ሱራ ቅድሚ ሕጂ እውን ጠቒስናዮ ነርና። እቲ ትሕዝቶ ናቱ ፍልይ ዝበለ ትሕዝቶ እዩ ነይሩ ማለት እዩ። ብቐንዱ ኣብ ምንታይ የተኩር? ኣብ ናይ ጉዳይ ተውሒድ፣ ኣብ ናይ ዓቂዳ ማለት እዩ። ምኽንያቱ ነቢ ሰለላሁ ዐለይሂ ወሰለም ኣብቲ መድረኽ ናይ መካ እንከለዉ እቲ ቀንዲ ትሕዝቶ ዘመሓላልፍዎ ዝነበሩ ብዛዕባ እንታይ እዩ ነይሩ ማለት እዩ? ብዛዕባ ናይ ተውሒድ። ምኽንያቱ እቲ ሰብ ኣብ ምንታይ እዩ ነይሩ? ገና ኣብ ሽርክ እዩ ነይሩ። ዝኣመነ ኣይኮነን ነይሩ፣ ኣይኣመነን። ስለዚ መሰረት መጀመርያ ናይ እስልምና እንታይ እዩ? ናይ እምነት መሰረት ኢኻ ትገብረሉ፣ ናይ ተውሒድ፣ ናይ ዓቂዳ፣ ናይ እምነት። ምኽንያቱ እቲ ቀንዲ ጥፍኣት ዝነበረ ኣብ ምንታይ እዩ? ኣብቲ እምነት ምስ ኣላህ ስብሓነሁ ወተዓላ ሽርካ፣ ካልኦት ጎይቶት ኣለዉ፣ ኣብ ትሕቲኡ ኣለዉ፣ ስእልን ምስልን እና ኣምለኹ እውን ከም ጎይቶት ይኣምኑሎም ስለ ዝነበሩ፣ እሞ እዚ ጉዳይ እዚ ናይ እምነት ጉዳይ፣ እቲ ዝዓበየ ጉዳይ፣ እቲ ዝዓበየ መልእኽቲ ናይቶም ኩሎም ኣንቢያ ስለ ዝኾነ፣ እነቢ ሰለላሁ ዐለይሂ ወሰለም ከም መሰረት መጠን ነዚ ጉዳይ እዚ ከምቲ ኣላህ ስብሓነሁ ወተዓላ ዝኣዘዞም ነዚ ህብረተሰብ እዚ ለውጢ ክርከቦ እንተ ደኣ ኮይኑ፣ መጀመርያ ኣብ ምንታይ ክርከብ ኣለዎ እቲ ለውጢ? ኣብ እምነቱ ክልወጥ ኣለዎ ማለት እዩ። ምኽንያቱ እንተ ደኣ ሓደ ሰብ እምነቱ እንተ ደኣ ዘይተለወጠ፣ ፈጺሙ ዳሕራይ ናይ ስነ ስርዓት ይኹን ናይ ሕግታት ይኹን ናይ ካልእ ነገራት እንተ ደኣ ኣዚዝካዮ፣ ወላ ሓንቲ ተቐባልነት ኣይክረክብን እዩ። ላኪን ቀዳምነት እቲ ኢማን፣ እቲ ናይ ተውሒድ ጉዳይ፣ ብኣላህ ስብሓነሁ ወተዓላ ምእማን፣ ንሱ ጎይታ ከም ምዃኑ፣ ትእዛዝ ካብኡ ክንሰምዕ ከም ዘለና፣ ኩሉ ኣምልኾት ጥራይ ንዑ ክወሃብ ከም ዘለዎ፣ ትእዛዝ እንተ ደኣ ክስማዕ፣ ትእዛዝ እንተ ደኣ ኣብ ግብሪ ክትግበር እንተ ደኣ ኮይኑ፣ ናይ ኣላህ ስብሓነሁ ወተዓላ ትእዛዝ እዩ ቀዳምነት ዘለዎ። እዚ ጉዳያት እዚ እንተ ደኣ ኣብ ልብኻ ዘየሎ ኮይኑ፣ ዝመጸ ትእዛዝ ሽዑ እንታይ ክትርኢ ኢኻ ማለት እዩ? ናይ ግዝያዊ ረብሓኻ፣ ናይ ኣዱንያ ረብሓ እናረኣኻ ንዕኡ ቀዳምነት ክትቅበል ኢኻ። ላኪን እንተ ደኣ ናይ ብሓቂ እምነት ብኣላህ ስብሓነሁ ወተዓላ ኣለካ ኮይኑ፣ ኣብቲ ኢማንካ እንተ ደኣ ተዓሪኻ፣ ብድሕሪኡ ዝኾነ ይኹን ትእዛዝ ክመጽእ እንከሎ ትቕበሎ ማለት እዩ። ከምቲ ዓኢሻ ረዲየላሁ ዓንሃ ዝበለቶ እውን፣ ነቢ ሰለላሁ ዐለይሂ ወሰለም መጀመርያ ተልእኽቶ እቲ መስተይ ኣይትስተዩ፣ ኣይትመንዝሩ፣ ኣይትስረቑ፣ ከምዚታት ዝብል ትእዛዛት መጺኡ ነይሩ ተዝኸውን፣ እቲ ህብረተሰብ ፈጺሙ ኣይምተቐበሎን ነይሩ። መን ኢኻ ንስኻ ትኽልክለና? መን ኢኻ ንስኻ ነዚ ጉዳይ እዚ ኣይትፈጽሙ ትብለና? ኢሎም ወላ ሓንቲ ኣይምተቐበልዎን። ግን ኣላህ ስብሓነሁ ወተዓላ መጀመርያ እቲ ለውጢ ኣብቲ ናይ ኢማን ክርከብ ከም ዘለዎ ስለ ነቶም ኣንቢያ ዝኣዘዞም፣ እቶም ኣንቢያ ካብቶም ዝሓለፉ ካብ በዓል ኑሕ ጀሚርካ ክሳዕ ነቢና ሙሓመድ ሰለላሁ ዐለይሂ ወሰለም እታ ቀንዲ ትሕዝቶ ሒዞማ ናብ ህብረተሰቦም ዘመሓላልፍዋ ዝነበሩ ጉዳይ ተውሒድ እያ ነይራ ማለት እዩ። ስለዚ ኣብቲ መጀመርያ ዳዕዋ ዝገብርዎ ዝነበሩ ነቢ ሰለላሁ ዐለይሂ ወሰለም እውን ኣብ ምንታይ የተኩሩ ነይሮም? ኣብ ጉዳይ ኢማን። ነቲ ኢማን ናይ እቲ ህብረተሰብ ናብ እምነት ናብ ኣላህ ስብሓነሁ ወተዓላ ዝወስድ፣ ናብኡ ዝደፍእ መርትዖታት ንዕኡ ዘብርህ መርትዖታት፣ ተኣምራት ኣላህ ስብሓነሁ ወተዓላ ኣብ ቁርኣን እናጠቐሰ፣ ነቢና ሙሓመድ ሰለላሁ ዐለይሂ ወሰለም እውን ናብቲ ህዝቢ፣ ናብቲ ህዝቦም፣ ናብቲ ህብረተሰቦም እውን የብጽሑ ነይሮም ማለት እዩ። ስለዚ እዛ ሱራ እዚኣ እቲ ቀንዲ ትሕዝቶኣ እንተ ደኣ ርኢናዮ፣ ኣብ ምንታይ ክኸውን ማለት እዩ? ኣብ ምንታይ ኣተኲሩ ኣሎ? ኣብ ጉዳይ ተውሒድ። ንገዛእ ርእሱ እቲ ተውሒድ እውን ኣላህ ስብሓነሁ ወተዓላ ነቲ ህብረተሰብ ኣብ ናይ ተውሒድ ዳዕዋ ክገብረሉ ከሎ ወይ ከዓ ሓበሬታ ክህቦ ከሎ፣ ኣላህ ስብሓነሁ ወተዓላ ብብዙሕ መንገድታት፣ ብዙሕ ተኣምር፣ ብዙሕ ጭብጥታት የቕርበሎም ነይሩ ማለት እዩ። ኣላህ ስብሓነሁ ወተዓላ ጉዳይ ናይ ሰማይ፣ ናይ ከዋኽብቲ፣ ናይ ፍጥረት፣ ናይ ነፍስኻ ይኹን፣ ናይ ፍጥረት ናይ እንስሳታት ይኹን፣ ከመይ ገይሩ ኣላህ ስብሓነሁ ወተዓላ ከም ዝኸለቆ፣ ጸሓይ፣ ከዋኽብቲ፣ መሬት፣ ማይ፣ እዚ ኩሉ ኣላህ ስብሓነሁ ወተዓላ ብኡ ገይሩ የዘኻኽሮም ነይሩ ማለት እዩ። ወላ እውን እታ ናይ ነቢ፣ ናይ ሉቅማን ዓለይሂ ሰላም እንተ ደኣ ርኢናያ፣ እታ ቀንዲ ወስያ፣ እታ መጀመርያ ወስያ ዝሃባ እንታይ እያ? ኣላህ ስብሓነሁ ወተዓላ ዝጠቐሳ ሕክማ ከም ዝሃቦ ንወዱ እንታይ ኢልዎ መጀመርያ? ላ ቱሽሪክ ቢላህ፣ ብዛዕባ ሽርክ። መዓኑ ኣብ ካልእ ነገራት ኣሎ፣ ላኪን እታ ቀንዲ ብምንታይ ጀሚሩ ማለት እዩ? በታ ናይ ሽርክ ጀሚሩ ማለት እዩ። ኢዘን ሓታ በቲ ዛንታ ገይሩ ናይ ሉቅማን ዓለይሂ ሰላም ኣላህ ስብሓነሁ ወተዓላ ከም ዛንታ ገይሩ ኣቕሪቡ፣ ከም ኣብ መንጎ ኣቦን ውላድን ዝተረኸበ ናይ ሒዋር ወይ ከዓ ናይ ዝርርብ ከቕርብ እንከሎ፣ ኣቦ ንወዱ ከመይ ገይሩ ለበዋ ከም ዝሃበ፣ እንታይ እንታይ ዓይነት ለበዋታት እዩ ነይሩ። ኢዘን እቲ ናይ ጉዳይ ናይ ተውሒድ እውን ኣላህ ስብሓነሁ ወተዓላ በዚ ገይሩ የረድኣና ማለት እዩ። ንዓና ይኹን ንኹሉ ነዚ እስልምና እዚ ክቕበል ዘለዎ፣ ክቕበል ዝግብኦ ሰብ ኣላህ ስብሓነሁ ወተዓላ ብኡ ገይሩ የረድኦ ኣሎ ማለት እዩ። ስለዚ እዛ ሱራ እዚኣ እቲ ቀንዲ ትሕዝቶኣ ወይ ከዓ ብኩሉ እንተ ደኣ ርኢናያ፣ ካብ መጀመርያ ክሳዕ መጨረሻ እንተ ደኣ ርኢና፣ ጉዳይ ናይ ተውሒድ እዩ ነይሩ ማለት እዩ። ላኪን ብተፈላለየ መንገድን ብተፈላለየ ስልትታት ገይሩ ኣላህ ስብሓነሁ ወተዓላ ገሊጹልና ማለት እዩ። ድሕሪ ብስሚላህ ራሕማን ራሒም ኣላህ ስብሓነሁ ወተዓላ ይብል፣ ኣሊፍ ላም ሚም። ጠብዓን እዛ ኣጀማምራ እዚኣ ንመጀመርያ ኣይኮና ንሰምዓ ዘለና፣ እንታይ ደኣ ብዙሕ ግዜ ሓሊፋ ማለት እዩ። ኩላህና እውን እንሻኣላህ ኣጽኒዕናያ ንኸውን። ኣሊፍ ላም ሚም ክብል ከሎ እንታይ ትርጉም ኣለዋ? ሓፊዝኩማ እዚኣ ወላ ሓፈዝኩማን ክንርኢ ሕጂ? ኣላሁ ኣዕለም ብሙራዲ፣ እታ ዝቐለለት እያ ጠብዓን። እዚኣ ማፊ ሙሽኪላ። እዚኣ ጠብዓን ዑለማ፣ ያኒ ሓታ እቶም ኣስሓብ ነቢ ሰለላሁ ዐለይሂ ወሰለም ከም በዓል ዑመር ብን ኸጣብ፣ ዓብዱላህ ብን መስዑድ፣ እንታይ እዮም ዝፈስሩ? ኣላሁ ኣዕለም ብሙራዲሃ ኢሎም ኣሕሊፎማ ማለት እዩ። ላኪን ንሕና እዚ እቲ ሓደ እቶም ዑለማ ዝበልዎ ማለት እዩ። ላኪን ካልእ እንታይ ኣለዋ? ካልእ እንታይ ትሕዝቶ ኣለኩም? እንታይ ሒዝኩም? ነዓም። لا يمكن ببشر ዝኾነ ቋንቋ ወላ ጸቢብሲ ከም ትረዱ ገይሩ ዘምጽኦስ ክፈጥር ከም ዘይክእል እያ። ትሕዝቶ ዘለዎ ስለ ዝኾነ በሊልና ኣሎ። ኩሉ ቋንቋስ ተርጉሞ። ነዓም። ተሓዲ፣ ኣይዋ። ጽቡቕ ጌርካ ተንትንዋ፣ ደሓን ጽቡቕ ኣለኹም፣ ቀሪብኩም ኣለኹም። ጠብዓን ሓደ ካብቲ፣ ነዓም። እዚ ቁርኣን እዚ ብኣሕሩፍ እዩ ተብሂሩ፣ እሞ ከምኡ ጌርና ነውጽኦ። ጀሚል፣ እዋ። ኣላህ ስብሓነሁ ወተዓላ ሕጂ እንታይ ዝብሎም ዘሎ? እዚ ቁርኣን እዚ ትሰምዕዎ ዘለኹም፣ በቲ ቋንቋኹም፣ በቲ ኣሊፍ፣ ባእ፣ ኣሊፍ፣ ላም፣ ሚም፣ ከምቲ ንስኹም፣ ያኒ ሓድሽ ነገር ኣይኮነን፣ ትፈልጥዎ ኢኹም እቲ ቋንቋ። ብቋንቋ ዓረብ፣ በቲ ትፈልጥዎ ቋንቋ እዩ ወሪዱ ዘሎ። ላኪን፣ ሃል ንስኹም ከምዚ ቁርኣን እዚ ከተምጽኡ ዶ ትኽእሉ ኢኹም ኢሉ ኣላህ ስብሓነሁ ወተዓላ ተሓዲ ይኣትዎም ኣሎ ማለት እዩ። ሊኣን ኣላህ ስብሓነሁ ወተዓላ ሕጂ እንተ ደኣ ርኢና ይብሉ፣ እተን ሱራታት ብኣሊፍ ላም ሚም ዝጅምራ፣ ብሓ ሚም ዝጅምር፣ ኣሊፍ ላም ሚም ራ፣ ገሊአን ጠብዓን ክልተ፣ ጠብዓን ኣብቲ መጀመርያ እንተ ደኣ ርኢና ገሊኡ ብምንታይ ጀሚሩ? ብሓንቲ ሓርፊ ዝጀመረ ኣሎ ማለት እዩ። ከም በዓል ኑን፣ ሳድ፣ ቃፍ፣ እዚታት ኣሎ። ድማ ብክልተ ፊደላት፣ ክልተ ሓርፊ ማለት እዩ። ከም ኣሊፍ ላም ሚም ሰለስተ እያ። ሓ ሚም፣ ሙምታዝ። ያ ሲን፣ ሙምታዝ። ሰለስተ ድማ ኣሎ፣ ኣርባዕተ ድማ ኣሎ። ኣሊፍ ላም ሚም ራ፣ ሙምታዝ። ጣ ሲን ሚም ሰለስተ እያ። ጣ ሲን ሚም። ላ፣ ኣራሕማን፣ ኣራሕማን፣ ኣራሕማን እስም። ንሕና ሕሩፍ ኢና ንደሊ ዘለና። እዚ ሕጂ ኣሊፍ ባእ ዝብል ወይ፣ ፈኢዘን ካፍ ሃ ያ፣ ጠብዓን ክንደየን እዚአን ከ? ሓሙሽተ። ያኒ ከምኡ፣ ፈኢዘን ተፈላለየ እዩ። በብሓደ ሓርፊ ዝጀመረ ኣሎ፣ ብክልተ፣ ብሰለስተ፣ ብኣርባዕተ፣ ክሳዕ ሓሙሽተ ዝበጽሕ ኣሎ ማለት እዩ። ተማም። ኢዘን ኣላህ ስብሓነሁ ወተዓላ ሕጂ እንተ ደኣ ርኢናየን ኩለን፣ እንተ ደኣ ርኢና ያሲን ምስ በለ ድሕሪኣ እንታይ ኢሉ? ወልቁርኣን ኣልሓኪም። ኣሊፍ ላም ሚም፣ ኣብዚኣ ሕጂ እንታይ ኢሉ? تلك آيات الكتاب الحكيم። ኣብ ሱረት ኣልበቀራ ኣሊፍ ላም ሚም ذلك الكتاب። فلاحظ العلماء እንታይ ኢሎም? ከምዚ ኢሉ ክጅምር ከሎ ኣላህ ስብሓነሁ ወተዓላ ብኣሊፍ ላም ሚም يذكر ماذا؟ قرآن الكتاب أو الوحي። ኢዘን ኣላህ ስብሓነሁ ወተዓላ እንታይ እዩ ዝብሎም ዘሎ ማለት እዩ? እዚ ቁርኣን እዚ፣ እዚ ክታብ እዚ፣ እዚ ወሓይ እዚ በቲ ቋንቋኹም እዩ ዝወርድ ዘሎ፣ ላኪነሁ ከምኡ ዝኣመሰለ ፈጺምኩም ክተምጽኡ ኣይትኽእሉን ኢኹም። لأن هذا القرآن من من؟ من عند الله سبحانه وتعالى. فيقول الله سبحانه وتعالى هنا تلك። طبعا ብቋንቋ ዓረብ ሕጂ مع أنه እቲ ቁርኣን ኣብ ቅድሚኦም እዩ ዘሎ፣ ምስኦም እዩ ዘሎ፣ ላኪን ኣላህ ስብሓነሁ ወተዓላ ሕጂ እንታይ ኢልዎ ማለት እዩ? ከምቲ ذلك وتلك። طبعا تلك ኢሻራ ሕጂ ክትህብ ከለኻ ንምንታይ እዩ? ንርሑቕ ኢኻ ትህቦ ማለት እዩ። فقالوا هذا فيه نوع من إيش؟ التعظيم للقرآن الكريم። ያኒ ከምቲ ሓተ በቲ ቋንቋ ናህና ኣቱም ክትብል እንከለኻን ኣታ ክትብል እንከለኻን ትፈላለ እንዲኻ፣ لأنه ናይ ክብረት ናይ ታሽሙ ጌርካ ኢኻ ትርኢ ዘለኻ። فهذا من باب الله سبحانه وتعالى من باب تعظيم القرآن። እዚ ቁርኣን እዚ ብጣዕሚ ዓቢ ከም ምዃኑ፣ ብጣዕሚ ክቡር ከም ምዃኑ ኣላህ ስብሓነሁ ወተዓላ ኢሻራ ወይ ከዓ ምልክት ንኽህብ፣ تلك آيات الكتاب الحكيم ኢልዎ ኣላህ ስብሓነሁ ወተዓላ። እዚ ዝወርደኩም ዘሎ፣ እዚ ነቢ ሙሓመድ ሰለላሁ ዐለይሂ ወሰለም ሒዝዎ መጺኡ ዘሎ እዚ ክታብ እዚ ካብ መን እዩ? ቀዳማይ ነገር طبعا ካብ ኣላህ እዩ። ላኪን هو هذا الكتاب وصفه الله سبحانه وتعالى بماذا؟ بأنه حكيم። ሓኪም ከኣ እንታይ ማለት እዩ? أنه يحتوي على ما فيه حكمة፣ ሕክማ ዘለዎ ማለት እዩ። ሕክማ እንታይ እዩ? ኩሉ ግዜ ከም እንታይ ክንወስዶ ንኽእል ብቋንቋ ትግርኛ? ከም ያኒ ጥበብ ንበሎ ማለት እዩ። ሓደ ሰብ እንተ ደኣ ጥበብ ኣለዎ ኮይኑ እንታይ እዩ ዝገብር ማለት እዩ? ኩሉ ነገር በቦትኡ የትሕዞ ማለት እዩ። فهذا القرآن فيه حكمة لأنه يحوي أو يضع كل شيء في موضعه، لأن الله سبحانه وتعالى مصالح العباد፣ ጥቕሚ ናይቲ ባሮቱ ኩሉ ኣብ ምንታይ ኣስፊርዎ ኣሎ ማለት እዩ? ኣበይ ኣርእዩና ኣሎ? ኣብዚ ቁርኣን እዚ። لأن الله سبحانه وتعالى لأنه حكيم فقوله فيه الحكمة وهو قول الله። እዚ ቁርኣን እዚ ቃል ናይ መን እዩ? ቃል ኣላህ ስብሓነሁ ወተዓላ። ካብ ኣላህ ስብሓነሁ ወተዓላ ዝተበገሰ ቃል ስለ ዝኾነ ግዴታ እዚ ቁርኣን እዚ እንታይ ክኸውን ኣለዎ? ጥበብ ዝመልአ ክኸውን ኣለዎ፣ ጠቓሚ ንዓና ክኸውን ኣለዎ ማለት እዩ። فالله سبحانه وتعالى في هذا القرآن وهذا الكتاب፣ ኣብዚ ቁርኣን እዚ ሕክማ ዝመልኦ ገይሩልና ማለት እዩ። ኣብ ርእሲኡ እውን ኣላህ ስብሓነሁ ወተዓላ يصفه بأنه هدى ورحمة للمحسنين። والهدى قالوا هو النور፣ ወይ ከዓ መገዲ ዘብርሃልካ ማለት እዩ። يهديك إلى ماذا? ናብ ምንታይ ዝመርሓካ? ናብ መገዲ ሓቂ፣ ናብ መንገዲ ኸይር። ኣብ ጸልማት እንተ ደኣ ኮይንካ ግን መገዲ ሓቂን መገዲ ቅንዕናን ከተለሊ ኣይትኽእልን ኢኻ። ላኪን ኣብ ብሩህ መንገዲ፣ ኣብ ግሉጽ መንገዲ እንተ ደኣ ኣለኻ ኮይንካ እንታይ ይኸውን ማለት እዩ? እቲ መንገዲ ይረኣየካ። እሞ እቲ መንገዲ እንተ ደኣ ርእዩካ እውን ወላ ዕንቅፋት እንተ ደኣ ኣሎ ኮይኑ፣ እምኒ እንተ ደኣ ኣሎ፣ እሾኽ እንተ ደኣ ኣሎ ኮይኑ፣ እንታይ ተሰጊርካዮ ትሓልፍ ማለት እዩ። ላኪን ብጸልማት እንተ ደኣ ትኸይድ ኣለኻ፣ على غير نور من الله سبحانه وتعالى، فمعنى ذلك ኣብ ምንታይ ክትወድቕ ኢኻ? ኣብ ሕማቕ ነገር እውን ትወድቕ ማለት እዩ። فالله سبحانه وتعالى وصف هذا الكتاب፣ ነዚ ቁርኣን እዚ እንተ ደኣ ሒዝካ ትኸይድ ኣለኻ ኮይንካ፣ ኣብሽር እዩ ዝብለካ ዘሎ። ናብ ምንታይ ክመርሓካ እዩ? ናብ ኸይር ክመርሓካ እዩ። ኩሉ ግዜ ብብርሃን ኢኻ ትኸይድ ዘለኻ። ዕንቅፋት እንተ ደኣ ኣሎ ጸኒሑካ፣ ኣብቲ ዝዕንቅፍ ነገር ኣይክትወድቕን ኢኻ። لأنه መብራህቲ ሒዝካ ትኸይድ ኣለኻ። እዚ ቁርኣን እዚ ከም ሓበሬታኻን ንዓኻ ዝመርሓካ ዘሎ ስለ ዝኾነ፣ ናብ ኸይር ናብ ሰናይ ኩሉ ግዜ እዩ ክወስደካ ማለት እዩ። فهذا الكتاب وصفه الله سبحانه وتعالى بأنه هدى፣ ናብ ኸይር ናብ ሰናይ ዝመርሕ። وهو رحمة كذلك። እዚ ቁርኣን እዚ እውን እንታይ እዩ? ራሕማ እዩ ንዓና፣ ርህራሀ ዝመልኦ። لأن الله سبحانه وتعالى እንተ ደኣ ርኢናዮ እቲ ዝኣዘዘና ጉዳያት ኩሉ ንኽንፍጽሞ፣ هل ንዓና ዝጎድእ እዩ ወይስ ንዓና ዝጠቅም? ንዓና ዝጠቅም ረብሓ ዘለዎ ማለት እዩ፣ ኣብ ኣዱንያ ይኹን ኣብ ኣኼራ። ኣብ ርእሲኡ እውን እዚ ነገር እዚ፣ እቲ ትእዛዛት ኣላህ ስብሓነሁ ወተዓላ ዝኣዘዘና ክንፍጽሞ ንኽእል ድዩ ወይስ ኣይኮነን? ንኽእል ኢና። لأن الله سبحانه وتعالى ረሒም ስለ ዝኾነ፣ እቲ ዝኣዘዘና ካብ ዓቕምና ንላዕሊ ኣይገበሮን። መን ኣሎ ንኣላህ ስብሓነሁ ወተዓላ ስለምንታይ እስኻ ኣኽቢድካልና ወይ ከዓ ኣፍኪስካልና፣ ስለምንታይ እዚአን ፈርዲ ከምዚአን ጌርካ ኢሉ ዝሓቶ ሰብ ኣሎ? ወላ ሓደ ዝሓትት የለን። لا يسأل عما يفعل وهم يسألون። ፈጺምና ክንሓቶ ይንኽእል ኢና። ላኪን ኣላህ ስብሓነሁ ወተዓላ ባዕሉ ድላይ ዝገብር እንከሎ ንዓናን ዘዳኽምን ንዓና ዘስንፍን ንዓና ዘሕምቕን ገይሩ ኣይኣዘዘናን። ወላ እውን ሓደ ነገር ገለ ሰባት ዝኽእልዎ ካልኦት ዘይክእልዎ እንተ ደኣ ኮይኖም እውን ኣላህ ስብሓነ ወተዓላ እንተ ደኣ ዘይከኣልናዮ ነቲ ትእዛዝ እንታይ ኢሉና? ፈተቁ ላሃ መስተጣዕቱም ላ ዩከሊፉ ላሁ ነፍሰን ኢላ ውስዓሃ። ምናልባሽ ብሰንኪ ሕማም ይኹን ብሰንኪ እርጋን ይኹን ብሰንኪ ካልእ ነገር ይኹን ገለ ትእዛዛት ክትፍጽሞ ዘይትኽእል እንተ ደኣ ኣሎ ኮይኑ እውን ኣላህ ስብሓነ ወተዓላ ግዴታ ስለምንታይ ደይፈጸምካዮ ኣነ ኣዚዘካ እንዴ ወላ ሞትካ ተሃልዋ ወላ እውን ጥፍኣትካ ተሃልዋ ኣይበለናን። ፈሁወ ኣርሓሙ ራሒሚን። ሰብ ግን ንሰብ ክእዝዝ እንተ ደኣ ኮይኑ ወላ እውን ሞቱ ተሃልዋ ኣይግድሶን እዩ። ተኣዚዝካ ኢኻ ግበር ኣብለካ። ፈላህ ስብሓነ ወተዓላ ኣርሓሙ ብዓብድሂ ሚን ነፍሲ፣ ዝያዳ ካብ ነፍስና ኣላህ ስብሓነ ወተዓላ ንዓና ይርሕመናን ይርህርሃልናን። ፈቃለ ኣላህ ስብሓነ ወተዓላ ሁደን ወራሕመተን ሊመን? ሊልሙሕሲኒን። ኣልሙሕሲኒን መን እዮም? እቶም ኢሕሳን፣ እቶም ሰናይ ዝገብሩ ማለት እዩ። ወልኢሕሳን፣ ኢሕሳን እውን ዝዓበየ መርተባ ወይ ከዓ ደረጃ ኣብቲ ናይ እምነት። لأن النبي صلى الله عليه وسلم عندما جاءه جبريل وسأله عن الإحسان እንታይ ኢልዎ? ኣልኢሕሳን እንታይ ማለት እዩ? أن تعبد الله كأنك تراه فإن لم تكن تراه فإنه يراك። እዚ ሕጂ እንተ ደኣ ሓደ ሰብ ኣብ ዝኾነ ይኹን ምንቅስቃሳትካ፣ ሕጂ ሰብ ክርእየካ ከሎ እንታይ ኢኻ ትገብር? ኣብ ቅድሚ ሰብ ጥራይ ነብስኻ ትኸይድ? ኣይትኸይድን ኢኻ። ስለምንታይ? ርእየካ ኣሎ ትፈልጥ ኣለኻ። ላኪን እንተ ደኣ ዘይርእየካ ኮይኑ ሙምክን ገዛኻ ኣብ ገለ ሙምክን ጥራይ ነብስኻ ትኸይድ፣ መን ከይርእየኒ ኢልካ ወላ ሓንቲ። ላኪን ለው ዓሊምተ እነሁ ፊ ኣሓድ የራክ፣ እዚ ሕጂ ንሰብ ኢኻ ከምዚ ትገብረሉ ዘለኻ። ፈሽዑርክ ስምዒትካ ሕጂ እኖ ኣላህ፣ ሕጂ ካብ ኣላህ ስብሓነ ወተዓላ ክትሕባእ ትኽእል? ኣበይ ትሕባእ? መሕብኢ የብልካን። ፈኢዛ ካን ሃዛ ሽዑር፣ እዚ ስምዒት እዚ ኣብ ልብኻ እንተ ደኣ ኣሎ ኮይኑ፣ ዝኾነ ይኹን ምንቅስቃሳት ዓይኒ ኣላህ ስብሓነ ወተዓላ ንዓኻ ትኽተለካ ከም ዘላ እንተ ደኣ ብሓቂ ብሓቂ ትኣምን እንተ ደኣ ኮይንካ፣ ሃል ዘንቢ ትገብር? ጌጋ ትፍጽም? ረቢ ዘይፈትዎ ነገር ትገብር? ኣይትገብርን ኢኻ። ፈኢዘን ሃዛ ሽዑር እንተ ደኣ እዚ ስምዒት እዚ ጠብዓን ኣብ ኩሉ ሰብ ኣይትረኽቦን ኢኻ። ወኢላ ኩላህና እንታይ ምኾንና? መላኢካ ምኾንና ነርና፣ ሙሕሲኒን ምኾንና ነርና። ላኪን ተጅድ ሚነ ናስ ኣልሓምዱሊላህ ኣለዉ ደረጀት ልእሕሳን ዝበጽሑ ኣለዉ። ወፊ ናስ ዓላ ቀድር፣ ያኒ ኩሉ ሰብ ሓደ ኣይኮነን። ኣብ ኢማን ይፈላለዩ፣ ኣብ እስላም ይፈላለዩ፣ ኣብ ኢሕሳን እውን ዝተፈላለየ ደረጃታት እዩ። ወሊዛሊክ ኣላህ ስብሓነ ወተዓላ ሓታ እቲ ጀና እውን እንታይ ገይሩልና? ደረጃት ገይሩልና ማለት እዩ። ከከምቲ ሰናይ ተግባርካን ከከምቲ ደረጃኻን ኣጅር ትረክብ ማለት እዩ። ፈላህ ስብሓነ ወተዓላ እቶም ሙሕሲኒን ዝበሎም ሕጂ ያዕቡዱን ኣላህ ከኣነሁም የረው፣ ያኒ ኣላህ ስብሓነ ወተዓላ ከምታ ብዓይኑ ዝሪኦ ዘሎ እንተ ደኣ፣ ጠብዓን ንሕና ማ ዩምኪን ኣን ነራ ኣላህ ስብሓነ ወተዓላ ኣብ ዱንያ ኣይረአን እዩ። ላኪን የውም ኣልቅያማ ነስኣል ኣላህ ስብሓነ ወተዓላ ካብቶም ንጎይታና ኣላህ ስብሓነ ወተዓላ ዝሪኦ ክገብረና። ፈኢን ለም ተኩን ተራህ፣ ጠብዓን ኣኪድ ክትሪኦ ኣይትኽእልን ኢኻ። ፈኢነሁ የራክ ፈሃዛ ካፊን፣ እዚ እኹል እዩ ንገዛእ ርእሱ ካብ ምንታይ? ካብቲ ገበናት እትገብሮ ካብኡ ንኽትክልከል። ሊኣን ተሰለ ኢላ መርተበት ኣልኢሕሳን። ወሰፈ ኣላህ ስብሓነ ወተዓላ እዚ ቁርኣን እዚ ሕጂ እንታይ ይብለና ኣሎ ማለት እዩ? እዚ ቁርኣን እዚ ሁደን ወራሕመተን ሊልሙሕሲኒን፣ ነቶም ኢሕሳን ዝገብሩ፣ ነቶም ሰናይ ዝገብሩ፣ ንዕኦም ንኼር ዝመርሖም፣ ንሰናይ ዝመርሖም ራሕማን ርህራሄን ይኾኖም ማለት እዩ። ስለምንታይ? ሊኣነሁም ሁም ለዚነ እስተፋዱ ምን ኣልቁርኣን። ያኒ ሁወ ሁደን፣ እሱ ንገዛእ ርእሱ ንኹሉ እዩ መጺኡ። እዚ ቁርኣን እዚ ክወርድ እንከሎ ንምሉእ ሰብ እዩ ወሪዱ፣ ኣይፈላለየን። ላኪን እቶም ዝኸሓዱ፣ ነዚ ቁርኣን እዚ ዝነጸጉ፣ ካብ ዘይተቐበልዎ፣ ካብ ዘይተጠቐሙሉ፣ ፈማዕና ዛሊክ ለን የኩነ ለሁም ሁደን ወራሕማ፣ ፈጺሙ ሁዳ ወራሕማ ንዕኦም ክኾኖም ኣይክእልን እዩ። ምኽንያቱ እናሰምዕዎ ከለዉ ጸማም እዝኒ እንተ ደኣ ዝህቡ ኮይኖም፣ ሰናይ ተግባር ዘይፍጽሙ እንተ ደኣ ኮይኖም፣ ነቲ ሸሪዓ ዘይክተሉ እንተ ደኣ ኮይኖም፣ እዞም ሰባት እዚኦም ፈጺሞም ንዕኦም ቁርኣን ኣይክጠቕሞምን እዩ፣ ኣብ ኣዱንያ ይኹን ኣብ ኣኼራ። ፈለን የኩነ ለሁም ሁደን ፊ ዱንያ የቁድሁም ኢላ ልኸይር፣ ያኒ ፈጺሙ ንኸይር ንሰናይ ኣይክመርሖምን እዩ። ለኣኑ ጸማም እዝኒ ሂቦሞ ዘለዉ፣ ወላ እውን ኣብቲ ሰፊሕ ራሕማ ረቢ ኣብ ኣዱንያ ይኹን፣ እቲ ሰፊሕ ራሕማ ረቢ እውን ናይ ጀና ንገዛእ ርእሱ እቲ ዝዓበየ ራሕማ ወዲ ሰብ ዝረኽቦ ኣየና እዩ? ጽባሕ ንግሆ ኣብቲ ጀና ክኣቱ ከሎ ማለት እዩ። እዚ ኩሉ እውን ኣይክረኽብዎን እዮም። ثم فسر الله سبحانه وتعالى ንገዛእ ርእሱ እዚ ሙሕሲን ዝበሃል መን ከም ምዃኑ፣ እንታይ ዘማልአ እዩ፣ ኣላህ ስብሓነሁ ወተዓላ በታን ዝመጻ ዘለዋ ኣያታት ገይሩ እውን ዝያዳ ይትንትነልና ኣሎ ማለት እዩ። መን እዮም እቶም ሙሕሲኒን ዝበሃሉ? يقول الله سبحانه وتعالى الذين يقيمون الصلاة ويؤتون الزكاة وهم بالآخرة هم يوقنون. طبعا ኣላህ ስብሓነሁ ወተዓላ ኩሉ ነገራት ኣይጠቐሰን። ጠብዓን እቲ ካብ ሙሕሲኒን ዘድሊ ነገራት ጥራይ እዚ ኣይኮነን። እስልምና እዚ ጥራይ ኣይኮነን። እቲ መርተባ ናይ ኢሕሳን፣ ደረጃ ናይ ኢሕሳን ዘብጽሓካ እዚ ጥራይ ኣይኮነን። ላኪን ኣላህ ስብሓነሁ ወተዓላ እቲ ቀንድታት እውን የርእየካ ኣሎ ማለት እዩ። ገለ ካብቲ ናይ ተግባራዊ ክፍጽሞ ዘሎ ኣላህ ስብሓነሁ ወተዓላ ወዲ ሰብ ንኣላህ ስብሓነሁ ወተዓላ ኢሉ ክፈጽሞ ዘለዎ፣ ኣብ ርእሲኡ እውን እቲ ናይ እምነት ጉዳይ እውን ሓደ ካብቲ ኣድላይ ዝኾነ እምነት እውን ኢማን ብልየውም ልኣኽር ስለ ዝኾነ ኣላህ ስብሓነሁ ወተዓላ ንዐን ጠቒሱልና ማለት እዩ። الذين يقيمون الصلاة፣ ኢቃመቱ ሰላት ክበሃል እንከሎ ነቲ ሰላት ብምሉእ ብምሉእ ከተቑሞ ማለት እዩ። ኢቃመቱ ሰላት ፈጺምካ ነቲ ሰላትካ ክትረስዕ፣ ክትገድፍ፣ ካብቲ ሽሩጥ ናቱ ይኹን ካብቲ ኹሹዕ ናቱ ይኹን ካልእ ነገራት ኩሉ ከተማልእ ከለኻ፣ እዚ እቲ ሓቂ ብሓቂ ኢቃመቱ ሰላት ዝበሃል። ላኪን ሚን ናስ ሰብ ብዙሕ እዩ ዝሰግድ፣ ላኪን ሃል ኩሎም እታ ሰላቶም ኣብ ቅድሚ ኣላህ ስብሓነሁ ወተዓላ ሓንቲ እያ? ሓንቲ ክትከውን ኣይትኽእልን እያ። ወላ እውን ኣብ ሓደ መስርዕ ይስገዱ፣ ወላ ክልቲኦም ድሕሪ ሓደ ኢማም ይስገዱ ደኣ እምበር፣ ገለ ሰባት ካብታ ሰላቶም ምናልባሽ 10 ካብ ሚእቲ ዘይቅበለሉ ሰብ እውን ኣሎ። ገለ ሰባት ኣለዉ ፍርቃ ይኹን ርብዓ ይኹን ዝንክይዎም ኣለዉ ማለት እዩ። እንታይ ስለ ዝኾኑ እዮም? ብሓደ ዶ ይነበሩን፣ ኣብ ሓደ መስጊድ ዶ ይሰገዱን፣ ብሓንሳእ ዶ ውዱእ ኣይገበሩን? እዚ መን እዩ ዝፈላልዮ? ኣላህ ስብሓነሁ ወተዓላ። ከምቲ ናህካ ኢኽላስ ቀዳማይ ነገር፣ እቲ ቀንዲ ኢኽላስ ዘለዎ ክኸውን ከሎ፣ ከምኡ እውን እቲ ውዱእ ኣገባብራ ናህካ፣ እቲ ጣሃራ ናህካ፣ እቲ ሽሩጥ ናይ ውዱእ ምምላእካን ዘይምምላእካን ኣሎ ማለት እዩ። ድሕሪኡ እቲ ናይ ሰላት እውን ከመይ ጌርካ ትሰግድ ኣለኻ፣ እቲ ነቢ ሰለላሁ ዐለይሂ ወሰለም ዝበሉኻ صلوا كما رأيتموني أصلي ዝበሉኻ ልክዕ ከምቲ ነቢና መሓመድ ሰለላሁ ዐለይሂ ወሰለም ትሰግድዎ ዝነበሩን ጌርካ ዲኻ ትሰግድ ዘለኻ ወይስ ሓንሳእ ትንኪ ካብቲ እሶም ዝኣዘዝዎ፣ ሓንሳእ ከኣ ዘይበሉኻ እውን ትውስኽ? ገለ ሰባት ክሰግድ ኮይኑ ውዱእ ክገብር ኮይኑ ኣብ ክንዲ ቀጥ ኢሉ ነተን ነቢ ሙሓመድ ሰለላሁ ዐለይሂ ወሰለም ዘጽንሕሉ ሒዙ ዝኸይድ ወይ የጉድለለን ወይ ከኣ ይውስኸለን። ምንካይ ሽግር እዩ፣ ዘይነበረ ምምላእ ድማ ሽግር እዩ ማለት እዩ። لأن النبي صلى الله عليه وسلم صلوا كما رأيتموني أصلي። ነቢ ሰለላሁ ዐለይሂ ወሰለም እቲ ቀንዲ መልእኽቲ ሒዞሞ ዝመጹ ከምቲ ንሶም ኣብነትና ስለ ዝኾኑ ከምቲ ንሶም ዝፍጽምዎ ዝነበሩ ጌርና ክንፍጽም እዮም። እሶም እዮም ነቲ ቁርኣን፣ ነቲ ትእዛዛት ኣላህ ስብሓነሁ ወተዓላ ብተግባር ንዓና ዘርእዩና ዝነበሩ። خذوا عني مناسككم፣ ሓጅ ኮይኑ፣ ስያም ኮይኑ፣ ሰላት ኮይኑ፣ ልክዕ ከምቲ ነቢ ሰለላሁ ዐለይሂ ወሰለም ዝኣዘዙና ጌርና። فإذن إقامة الصلاة ክበሃል እንከሎ ልክዕ ከምቲ ተኣዘዝካዮ፣ ከምቲ ብነቢ መሓመድ ሰለላሁ ዐለይሂ ወሰለም ዝረኣኻዮን ዝተዋሃብካዮን ሓበሬታ ጌርካ ክትሰግድ ከለኻ፣ እነሀ ሕጂ እስኻ እዚ እቲ إقامة الصلاة ዝበሃል። ከምኡ እውን ويؤتون الزكاة። ذكر الله سبحانه وتعالى حق الله الخالص الصلاة ናይ መን መሰል እዩ? ብምሉኡ ንኣላህ ስብሓነሁ ወተዓላ። أما الزكاة ففيه حق الله وحق الناس። እዚ እቲ ርክብካ ምስ ጎይታ ጽሩይ ንጹህ ዝኾነ ሰላት ንበይኑ ክኸውን ከሎ ካልእ ዘይኣትዎ። እታ ዘካት ኣላህ ስብሓነሁ ወተዓላ ዝኣዘዛ መሰል ናይ ጎይታ ኣለዋ፣ ኣብ ርእሲኡ ድማ መሰል ናይ ከማኻ ሰባት፣ ናይቶም ድኻታት፣ ናይቶም ስኡናት መሰል ኣለዋ ማለት እዩ። ስለዚ ዘካት ከተውፅእ ከለኻ حق المال፣ እቲ ማል ዘካት ከተውፅኣሉ ከለኻ ንመን ኢኻ ትቦ? ነቶም ድኻታት መሰል ኣለዎም ማለት እዩ። والله سبحانه وتعالى ስለ ዝኣዘዘካ ነዚ ተግባር እዚ ንክትፍፅም ድማ لله ኢልካ ከተውፅኦ ከለኻ መሰል ናይ መን ትሕሉ ኣለኻ ማለት እዩ? መሰል ናይ ጎይታ፣ መሰል ናይ ኣላህ ስብሓነሁ ወተዓላ። فالله سبحانه وتعالى ሕጂ እቲ ኩሉ ዒባዳ ኣይዘከሮን ኢልና፣ لكن ذكر مما هو حق خالص፣ ሓደ ካብቲ ብምሉኡ ንጎይታ ንኣላህ ስብሓነሁ ወተዓላ ክወሃብ ዘለዎ ጉዳይ ጠቒሱ፣ ካልኣይ ድማ ናይ ሰብ ዝኣትዎ መሰላት እውን ጠቒሱልና ማለት እዩ። እሱ ኸዓ እቲ ዘካት حق الناس ስለ ዘለዎ፣ ናይ ሰባት መሰላት ስለ ዘለዎ ንዕኡ ጠቒሱልና ኣላህ ስብሓነሁ ወተዓላ ማለት እዩ። وذكر الله سبحانه وتعالى ሳልሰይቲ እውን ሓደ ካብቲ ጉዳይ ናይ ኢማን ኣብቲ ግዜ እቲ፣ ኣብቲ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ሓደ ካብቲ ቀንዲ እቶም ሙሽሪኪን ዘይቅበልዎ ዝነበሩ፣ ጽባሕ ንግሆስ ሞይትካ ተደፊንካ ተቐቢርካ ሓመድ ለቢስካ እሞ ሓሙኽሽቲ ምስ ኮንካ ኣዕጽምትኻ ኩሉ ምስ በረሰ ከም እንደገና እውን ምትሳእ ኣሎ ዝበሃልሲ እዚ ፈጺሞም ይቕበልዎ ኣይነበሩን። ኣኼራ ዝበሃል ይኣምኑ ኣይነበሩን። إن هي إلا حياتنا الدنيا نموت ونحيا። ያኒ እዛ ህይወትና እሳ እያ። እንተ ደኣ ክትነብር ኮይንካ ህየትካ ኣብዛ ዱንያ እያ፣ ክትመውት ደኣ ኮይንካ እዛ ዱንያ ገዲፍካያ ትኸይድ ትመውት። ግን ብድሕሪኡ ጽባሕ ንግሆ ህየት ኣሎ፣ ኣኼራ ኣሎ ዝበሃል፣ ጀና ኣሎ፣ ጀሃነም ኣሎ ዝበሃል፣ ነዚ ጉዳይ እዚ ፈጺሞም ይነጽግዎ ነይሮም ማለት እዩ። እዚ እቲ ዓቢ ዘሰሓሕብ ዝነበረ ምስ ነቢና ሙሓመድ ሰለላሁ ዐለይሂ ወሰለም ማለት እዩ። እቶም ሙሽሪኪን ፈጺሞም እውን ነዚ ነገር እዚ ይቕበልዎ ኣይነበሩን። لذلك ኣላህ ስብሓነሁ ወተዓላ ኩሉ ግዜ ጉዳይ ናይ ኣኼራ እውን ይጠቕሰሎም ነይሩ ማለት እዩ። وهم بالآخرة هم يوقنون። واليقين፣ እቲ ኢማን፣ ድልዱል ኢማን ኣብ ልብኻ ዝተሰቆረ ማለት እዩ። ልክዕ ነዛ የውመል ቅያማ ከም ዘላ፣ ጽባሕ ንግሆ ካብ ቀብሪ ምትሳእ ከም ዘሎ፣ ጀና ከም ዘሎ፣ ጀሃነም ከም ዘሎ፣ ዓዛብ ልቀብር ከም ዘሎ፣ እዚ ኩሉ ሓያት ልበርዘኽ ከም ዘሎ ማለት ገና ሰብ ምስ ሞተ እውን ክሳዕ የውመል ቅያማ ዘሎ እዋን እውን እዚ ሓደ ዓይነት ናብራ ከም ምዃኑ በዚታት ኩሉ ክትኣምን ኣለካ። لأن ኣላህ ስብሓነሁ ወተዓላ እዚ ኩሉ ጠቒሱልካ ማለት እዩ። ኣላህ ስብሓነሁ ወተዓላ ነቶም ሰናይ ዝገበሩ ጀና ከእትዎም እዩ፣ ነቶም እከይ ዝፈጸሙ እውን ጀሃነም ከእትዎም። هذا كله ኣብ ምንታይ ይኣቱ ማለት እዩ? ኣብ ናይ ኣኼራ። ኣላህ ስብሓነሁ ወተዓላ እቲ ተዋብ ይኹን እቲ ዒቃብ ወይ ከዓ እቲ ጻማኻ ሰናይ ጻማ እትረኽቦን ወይ ከዓ መቕጻዕቲ እትወስደሉ ኣብ ኣዱንያ ትገብሮ ዝነበርካ ገበናት እውን ኣብ የውም ልቅያማ ኣላህ ስብሓነሁ ወተዓላ ኣኪቡልካ ከም ዝጸንሕ ነዚ ጉዳይ እዚ እውን እንታይ ክትገብር ኣለካ? ክትኣምነሉ ኣለካ ማለት እዩ። فلذلك توقن بذلك፣ በዚ ነገር እዚ እውን ትኣምን ማለት እዩ። فالله سبحانه وتعالى መን እዮም እቶም ሙሕሲኒን ዝበሃሉ? ከምዚ ገይሮም ሰላቶም ቀጥ ኣቢሎም ዝሓዙ፣ ኩሉ ዘማልኡ፣ ዘካቶም ዝሃቡ፣ ኣብ ርእሲኡ እውን ጉዳይ ኣኼራ ሓደ ካብቲ ናይ እምነት ዘድልዮ ወዲ ሰብ ኢማን ብልገይብ ዝበሃል ገና ዘይረኣኻዮ ዘይተራእየ ነገር ግን ኣላህ ስብሓነሁ ወተዓላ ኣብ ክታቡ ስለ ዝጠቐሰልካ፣ ነቢና ሙሓመድ ሰለላሁ ዐለይሂ ወሰለም እውን ተላኢኾም መጺኦም ስለ ዝነገሩኻ፣ ነቲ ዘይረኣኻዮ ቅድሚ ሕጂ ብኡ እንታይ ትገብር ማለት እዩ? ትኣምን ማለት እዩ። እዚ እንተ ደኣ ኮንካ፣ ከምዚ እንተ ደኣ ኮይኑ ኢማንካ፣ ኣላህ ስብሓነሁ ወተዓላ ይብለካ ኣሎ፣ أولئك على هدى من ربهم وأولئك هم المفلحون። እዚኦም እዮም እቶም ብሓቂ ብሓቂ ኣብቲ ቅኑዕ መንገዲ ኣላህ ስብሓነሁ ወተዓላ ዝኣዘዞም። هم على بصيرة من الله سبحانه وتعالى وبينة። ያኒ በቲ ኣላህ ስብሓነሁ ወተዓላ ዝኣዘዞም ስለ ዝኸዱ ዘለዉ ኣብ ቅኑዕ መንገዲ፣ ኣብ ብርሃን ዝኾነ፣ ኣብ ግሉጽ መንገዲ እዮም ዝኸዱ ዘለዉ ማለት እዩ። فهم على بصيرة وبينة ومنهج واضح። منهج واضح، جلي، واضح፣ ብሩህ ማለት እዩ፣ ግሉጽ ማለት እዩ፣ ዘየታልል፣ ዘየጥፍእ፣ ናብ ኼር፣ ናብ ሰናይ ዝመርሕ ማለት እዩ። فإذن እዚኦም እዮም ኣላህ ስብሓነሁ ወተዓላ ይብለና ኣሎ ኣብ ቅኑዕ መንገዲ ዘለዉ። وأولئك هم المفلحون። والفلاح ኣላህ ስብሓነሁ ወተዓላ المفلحون ክብል ከሎ ዕዉት ማለት እዩ። ولم يحدد ኣላህ ስብሓነሁ ወተዓላ እውን ኣበይ እዮም እቶም ሙፍሊሒን፣ ኣበየናይ እዋን እዮም፣ ኣበየናይ ሰዓት እዮም፣ ኣብ ኣዱንያ ዶም ኣብ ኣኼራ እውን ኣይወሰነን። إنما ترك الأمر بأنه مطلق، يعني وأولئك هم المفلحون። ስለምንታይ? እቲ ፈላሕ ናይ ኣዱንያን ናይ ኣኼራን ምእንቲ ክኾነካ፣ ኣብ ኣዱንያን ኣብ ኣኼራን ዕዉት ኢኻ ማለት እዩ። ላን ዓወት ናይ ኣዱንያ ንገዛእ ርእሱ ጽባሕ ንግሆ ኣብቲ ኣኼራ እውን የንጸባርቕ። መገዲ ረቢ ሒዝካ ክትከይድ እንተ ደኣ ኮይንካ ኣብ ኣዱንያ ተዓዊትካ ማለት እዩ። ኣብ ኣዱንያ እንተ ደኣ ተዓዊትካ በዚ ዓወት እዚ እውን ኣብሽር የውም ልቅያማ እውን ክትዕወት ኢኻ። والفلاح፣ እቲ ፈላሕ ንገዛእ ርእሱ ተዓወት ክበሃል እንከሎ ካብቲ ትፈርሆ ነበርካ ክትድሕን እንከለኻን ነቲ ትጽበዮ ዝነበርካ ትህንጠየሉ ዝነበርካን ክትረክብ እንከለኻን እዚ እቲ ዝዓበየ ፈላሕ ወይ ከዓ እቲ ዝዓበየ ዓወት ዝበሃል። ምኽንያቱ ካብ ምንታይ ኢኻ ትፈርህ ነርካ? ካብ ጀሃነም። لأن الله سبحانه وتعالى እቲ በዓል እከይ ኣብ የውም ልቅያማ ብእሳተ ጀሃነም ክቆጽዖ እየ ስለ ዝበለ፣ እቲ ቀንዲ ቀንዲ ፍርሃትካ እንታይ እዩ ነይሩ? ካብቶም ንጀሃነም ዝተባህሉ ንኸይትኸውን፣ ንጀሃነም ንኸይትኣቱ። እቲ ቀንዲ ሃንቀውታኻን ድልየትካን ከ እንታይ እዩ ነይሩ? ንጀና ንኽትኣቱ። እሞ እንተ ደኣ እዚ ረኺብካ፣ فمن زحزح عن النار وأدخل الجنة فقد فاز وهذا الفوز العظيم። ኣላህ ስብሓነሁ ወተዓላ ዓወት ሂቡካ ኣሎ ማለት እዩ። እቶም ሙፍሊሒን ዝበሎም፣ እቶም ዓወተኛታት ዝበለና እውን ኣላህ ስብሓነሁ ወተዓላ እዚኦም እዮም። ፈዱንያን ኣኼራን ዓወት ክትረክብ እንተ ደኣ ኮይንካ፣ ነቲ ኣላህ ስብሓነሁ ወተዓላ ዝኣዘዘካ ተግባራት ንዕኡ ፈጽም፣ በቲ ኣላህ ስብሓነሁ ወተዓላ ዝኣዘዘካ እምነት እውን ብኡ ቀጥ ኢልካ ኪድ ኢኻ እዩ ዝብለካ ዘሎ ኣላህ ስብሓነሁ ወተዓላ። ኣላህ ስብሓነሁ ወተዓላ ኣብዘን ኣያታት ጉዳይ ናይቲ ቁርኣን፣ تلك آيات الكتاب الحكيم፣ ንኼር ንሰናይ ከም ዝመርሕ ምስ ጠቐሰ፣ ኣላህ ስብሓነሁ ወተዓላ ሕጂ ናብ መን ግልጽ ይብል ኣሎ ማለት እዩ? ናብቶም ነዚ ቁርኣን እዚ ዝባኖም ዝሃቡ፣ ብኻልእ ዝተጠበሩ፣ እቶም ኣሽቅያእ ዝበሃሉ፣ እቶም ቁርሱሳት ዝበሃሉ እንታይ እዮም ዝገብሩ? ነቲ ክታብ ረቢ ገዲፎም፣ ነቲ ቃል ኣላህ ስብሓነሁ ወተዓላ ገዲፎም ኣብ ምንታይ እዮም ዝውዕሉ ማለት እዩ? ኣብቲ ኮንቱ ዝኾነ ቃል፣ ኣብቲ ረቢ ዘይፈትዎ ቃል፣ ኣብቲ ኮንቱ ኣብ ኣዱንያ ይጠቅም ኣብ ኣኼራ ዘይጠቅም፣ ናብኡ ግዜኦም ዘሕልፉ፣ ናብኦም ኣላህ ስብሓነሁ ወተዓላ ግልጽ ኣቢሉ ይወስደና ኣሎ ማለት እዩ። فيقول الله سبحانه وتعالى ومن الناس من يشتري لهو الحديث ليضل عن سبيل الله بغير علم ويتخذها هزوا أولئك لهم عذاب مهين. فالله سبحانه وتعالى እቶም ብቁርኣን ምጥቃም ዝኣበዩ፣ እንተ ደኣ ኩሉ ግዜ ሓደ ወዲ ሰብ እቲ ዝሻቕሎን ወይ ከዓ እቲ ስርሑ ብኼር እንተ ደኣ ዘየውዕሎ ኮይኑ፣ ግዜኡ ኣብ ሰናይ ኣብ ኼር እንተ ደኣ ዘየሕለፎ፣ ኣብ ምንታይ ከሕልፎ? ኣብ ኮንቱ እዩ ከሕልፎ ማለት እዩ። فإما أن يشغل نفسه بخير أو يشغل نفسه بالشر። ወይ ከዓ ኣብ ዝጠቕሞ ከሕልፎ እዩ፣ እቲ ግዜኡን እቲ ዝሰምዖን እቲ ዘረባን እቲ ዕላልን፣ ወይ ከዓ ኣብ ዘይጠቕሞ ማለት እዩ። فالذين أعرضوا عن كتاب الله፣ ነቲ ቁርኣን እቲ ምጥቃም ዝኣበዩ፣ ጸማም እዝኒ ዝሃብዎ፣ ናብ ምንታይ እዮም ክኸዱ ማለት እዩ? ኣብ ካልእ ኮንቱ ዘረባታት ክኸዱ ማለት እዩ። ኣብ ናይ ደርፊ ምስማዕ ይኹን፣ ኣብ ናይ ዘየድሊ ወረ፣ ዘየድሊ ዛንታ፣ ዘየድሊ ዘረባ ኣብኡታት ከሕልፍዎ ማለት እዩ። لذلك እብን መስዑድ رضي الله عنه ብዝያዳ ነዛ ኣያ እዚኣ ክፍስራ እንከሎ እንታይ ዝብል ነይሩ? ومن الناس من يشتري لهو الحديث قال هو والله الغناء። ብምንታይ ፈሲርዋ ማለት እዩ? ብደርፊ ፈሲርዋ ማለት እዩ። معنى ذلك لهو الحديث ዝበሃል ኣላህ ስብሓነሁ ወተዓላ ጠቒስዎ ዘሎ ደርፊ ማለት እዩ። ትሪም ትሪም እናበልካ ምድራፍ ኢሉ ፈሲርዋ ማለት እዩ። وقال قتادة يقول ومن الناس من يشتري لهو الحديث ليضل عن سبيل الله بغير علم يقول والله لعله لا ينفق فيه مالا ولكن شراؤه استحبابه للشيء بحسب المرء من الضلال أن يختار حديث الباطل على حديث الحق። يعني ምናልባሽ ومن الناس من يشتري ክብል እንከሎ ጥራይ ብገንዘብ ምግዛእ ኣይኮነን። طبعا ኣሎ ብገንዘብ ምግዛእ። ሰብ ምናልባሽ ደርፊ ንክሰምዕ እንታይ ከፊሉ ኣቱ ማለት እዩ? ሙምክን ገንዘቡ ከፊሉ ኣቱ እዩ። ወይ ከዓ ገንዘቡ ከፊሉ እውን ካሴት ኮይኑ ገለ ኮይኑ ካልእ እውን ይሰምዕ ማለት እዩ። ላኪን ምናልባሽ ብለካ ኣነ ያኸ ما أشتري ኣይገዝእን እየ፣ ኣብኡ ከለኹ ብጥራይ እየ ዝሰምዕ። فإذا ኣነ ምስዚኦም እትው ኣይኮንኩን ከይብል ቀታዳ ብል፣ ያኒ ሸራእ ክበሃል እንከሎ ናይ ግድን ኣይኮነን ገንዘብካ ክትከፍል፣ ላኪን የክፊክ እብለካ ኣሎ። ነቲ ቁርኣን ገዲፍካ፣ ነቲ ቃል ኣላህ ስብሓነሁ ወተዓላ ገዲፍካ፣ ንኼር ምስማዕ ገዲፍካ፣ ነቲ ኮንቱ ቀዳምነት ክትህብ እንከለኻ፣ فأنت استحببت፣ ዝያዳ ንመን ፈቲኻ ማለት እዩ? ዝያዳ ነቲ ሸር፣ ነቲ እከይ ፈቲኻ ማለት እዩ። فهذا بحسب المرء፣ ይኣኽለካ እዚ ንገዛእ ርእሱ ጥፍኣት እዩ። እቲ ዝዓበየ ጥፍኣት ቀዳምነት ነቲ ረቢ ዘይፈትዎ ነገር ንክትሰምዕ ንዑ ክትህብ እንከለኻ፣ حديث الباطل፣ ረቢ ዘይፈትዎ ዘረባን ረቢ ዘይፈትዎ ቃላት እናሰማዕካ ከተሕልፎ ከለኻ፣ ነቲ ቃል ኣላህ፣ ነቲ ቁርኣን እውን ዝባንካ ክትህቦ እንከለኻ፣ እዚ ንገዛእ ርእሱ ዘይጠቅም ነገር ትሰምዕ ኣለኻ ማለት እዩ፣ ነቲ ዝጠቕመካ ገዲፍካ ማለት እዩ። وفسر بعض العلماء من يشتري لهو الحديث قالوا هو اشتراء المغنيات። طبعا ኣብቲ ግዜ እቲ ካሴት ኣይነበሮምን፣ ወላ እዚ ሲዲ ነበረ፣ ወላ እውን ታሽሙ ነበረ። እንታይ እዮም ነይረን ማለት እዩ? ዝደርፋ ደቂ ኣንስትዮ ነይረን ማለት እዩ። ባራዩ ክኾና ክእላ እየን። ሕጂ እንተ ደኣ ትደርፍ ኮይና ዝያዳ ብዝያዳ ገዝእወን ነይሮም ማለት እዩ። ምናልባሽ ገንዘብ ንዐአን ዳሕራይ ምምክን ገንዘብ ከእትዋልና እየን ብማለት፣ ወይ ከዓ ዝያዳ ደራፊት ኣላቶ ንክበሃል ኣብቲ ሕብረተሰብ ታሽሙ ንክረክብ፣ بعضهم كان قالوا أنه اشتراء المغنيات الجواري، فقالوا من هذا الباب الله سبحانه وتعالى اشتراء لهو الحديث ኢልና ማለት እዩ። እብን ጀሪር ካብቶም ዓበይቲ ሙፈሲሪን እዩ። ነዚ ጉዳይ እዚ ክጠቕሶ ከሎ ቃል ጥራይ ደርፊ ይኮነን ይብል ማለት እዩ። لكن يقول أن كل كلام يصد عن آيات الله واتباع سبيله فهو من لهو الحديث። لهو الحديث ክበሃል ከሎ ግዴታ ኣይኮነን ደርፊ ክኸውን። ሙምክን ደርፊ ክኸውን ወይ እውን ካልእ ዘረባ እውን ክኸውን ይኽእል እዩ። ናይ ደርፊ ክኸውን ይኽእል እዩ፣ ኣብ ናይ ዛንታ ዝኣመሰለ፣ ኣብ ናይ ግጥሚ ዝኣመሰለ፣ ኣብ ናይ ካልእ ዓይነት ብዙሕ ዘረባ ኣሎ ማለት እዩ። ረቢ ዘይፈትዎ ዘረባ ንሙንከር ጥራይ ዘዘውትር እሞ ንዑ ጥራይ ክትሰምዕ እንከለኻ ነቲ ካብ መንገዲ ረቢ ብዝያዳ ዘርሕቐካ፣ ካብቲ ቁርኣን ዘርሕቐካ፣ ካብቲ ቃል ረሱል ዘርሕቐካ እንተ ደኣ ብኡ ኩሉ ግዜ ቀዳምነት ትቦ እንተ ደኣ ኣለኻ ኮይንካ፣ ማዕና ዛሊክ እስኻ ሕጂ ቀዳምነት ነቲ ኮንቱ ሂብካ ነቲ ጠቓሚ ዝኾነ ንዓኻ ገዲፍካ ትኸይድ ኣለኻ ማለት እዩ። فيقول الله سبحانه وتعالى ليضل عن سبيل الله። ብዝያዳ ድማ እዚ ሕጂ እንተ ደኣ ነቲ ሰብ ነብስኻ ጠፊእካ ንሰብ ንኸተጥፍእ ኢልካ እውን እንተ ደኣ ጌርካዮ እቲ ጥፍኣቱ እንታይ ይኸውን ኣሎ ማለት እዩ? ዝያዳ ይድረብ ኣሎ ማለት እዩ። ምኽንያቱ ጥራይ ኣብ ኮንቱ ኣሕሊፍካዮ ዘይኮነ እንታይ ኣሎ ማለት እዩ? እቲ ንያኻ እውን ኸቢት ክኸውን እንከሎ ዝያዳ ንሰብ ከተታልል ወይ ከዓ ንሰብ ካብ ሓቂ ንኸተርሕቕ ኢልካ እንተ ደኣ ጌርካዮ እዚ እቲ ዝኸፍአ ይኸውን ማለት እዩ። እዚ እውን ጠብዓን እቲ ምስቲ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዝነበረ ጉዳይ ከነተኣሳስሮ እንተ ደኣ ኮይንና፣ ምናልባሽ ኣብቲ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዝተረኸበ ጉዳይ ነይሩ። ሓደ ካብቶም ሙሽሪኪን እንታይ ገይሩ ማለት እዩ? ንዑ ኢሉ ናበይ ከይዱ ማለት ንሻም ከይዱ እንታይ ብዙሕ ዛንታ ሒዙ መፅዩ ማለት እዩ። ብዙሕ ወረ ክታብቲ ሒዙ መፅዩ እንታይ ክብሎም ጀሚሩ ማለት እዩ? ሙሓመድ እንታይ ደስምዓኩም ዘሎ ዛንታ ወረ ናይ እቶም ቀዳሞት ዶ ኣይኮነን? ናይ ኑሕ፣ ናይ እከለ፣ ናይ ነቢ እከለ፣ ናይ ፍላን እከለ፣ ናይ ከምዚ ዓዲ እናበለ እንድዩ። ኣነ ካብኡ ዝበልጽ ዘረባ ኣለኒ፣ ንዑ ንኸስምዓኩም ኢሉ እንታይ ገብሮ ነይሩ ማለት እዩ? ካብቲ ኣብ ክንዲ ካብ ነቢና ሙሓመድ ሰለላሁ ዐለይሂ ወሰለም ዝሰምዑ ንሱ እንታይ ይኸውን ማለት እዩ? ንዑ ኣነ ከዘንትወልኩም፣ ኣነ ክበኩም ዛንታ፣ ኣነ ኣለኒ ወረ ናይ ቀደምያት ኣለኒ እናበለ ንሰብ የታልል ነይሩ። ላኪን ሀል መቅሱድ ጥራይ ንሱ እዩ? ኣይኮነን። ኢዘን ኩሉ ከላም ዝኾነ ይኹን ዘረባ ካብ መገዲ ሓቂ፣ ካብ መገዲ ረቢ ዝኽልክለካን ካብኡ ዘጥፍኣካን ኣንጻር ቃል ኣላህ ስብሓነሁ ወተዓላ ዝኸይድ እንተ ደኣ ኮይኑ፣ እዚ ሕጂ ኢድላል ዓን ሰቢልላህ ስለ ዝኾነ፣ ነብስኻ ጠፊእካ ንሰብ ንኻልእ ተጥፍእ ስለ ዘለኻ፣ በል ወከዛሊከ ወየተኺዘሃ ሁዝወን። የተኺዙ ሁዝወን ክብለና እንከሎ ላግጺ ማለት እዩ። ብመን እዩ ዝላገጽ ዘሎ? በቲ ናይ ክታብ ኣላህ ስብሓነሁ ወተዓላ፣ በቲ ሰቢልላህ ዝተባህለ፣ በቲ መንገዲ ሓቂ፣ ነቲ መገዲ ኼር ዘብርህ ነገራት ንዕኡ እንተ ደኣ ዝላገጸሉ ኮይኑ፣ ንዕኡ ከም ሓቂ ኣይኮነን፣ ሱቕ ኢልካ እዚ ዘይጠቅም ነገር ኢሉ ዝላገጸሉ እንተ ደኣ ኮይኑ እውን፣ ነቲ ሓቂ ጥራይ እንታይ ይገብር ኣሎ ማለት እዩ? ንሱ ነቲ ሓቂ እናኣቕሃመ፣ ነቲ ኮንቱ ንዕኡ እናኣስፋሕፍሐ ክኸደሉ ስለ ዘሎ፣ እዚ ኣላህ ስብሓነሁ ወተዓላ እንታይ ይብል ኣሎ ብዛዕባኡ? ጽባሕ ንግሆ ኣላህ ስብሓነሁ ወተዓላ የቁል፣ ኡላኢከ ለሁም ዓዛቡን ሙሂን። እዞም ከም ዝኣመሰሉ ሰባት ካብ ኼር ዝዓግቱ ዘለዉ፣ ብሕማቕ ዘረባታት ካብቲ ቃል ኣላህ ስብሓነሁ ወተዓላ፣ ቃል ነቢ ሙሓመድ ሰለላሁ ዐለይሂ ወሰለም ካብኡ ዘርሕቑ ዘለዉ፣ እዞም ሰባት እዚኦም ኣላህ ስብሓነሁ ወተዓላ ጽባሕ ንግሆ ሓያል ዝኾነ ስቓይ፣ ኣሕሳሪ ዝኾነ ስቓይ እውን ኣዳልዩሎም ኣሎ። ለሁም ዓዛቡን ሙሂን። ሙሂን ማለት እንታይ ማለት እዩ? ዘሕስረካን ዘዋርደካን፣ ሕስረትን ውርደትን ዘልብሰካን ማለት እዩ። ሊዛሊክ ቃል ከመ እስተሃኑ ቢኣያቲላህ፣ ልክዕ ነቲ ቁርኣን ስለ ዘሕሰሩን ስለ ዘትሓቱን ኣላህ ስብሓነሁ ወተዓላ ኣብ የውም ኣልቅያማ እውን ጽባሕ ንግሆ ውርደትን ሕስረትን የልብሶም ማለት እዩ። በቲ ስቓይ፣ በቲ ቀጻሊ ዝኾነ ስቓይ ኣላህ ስብሓነሁ ወተዓላ ክቀጽዖም እንከሎ። ثم يقول الله سبحانه وتعالى: وإذا تتلى عليه آياتنا ولى مستكبرا كأن لم يسمعها كأن في أذنيه وقرا فبشره بعذاب أليم. كأن في أذنيه وقرا فبشره بعذاب أليم. طبعا እቲ ሰብ እንተ ደኣ ናይ ለሃው፣ ናይ ላግጺ፣ ናይ ጸወታ ዘረባ፣ ናይ ዘየድሊ፣ እሱ እንተ ደኣ ዝያዳ ዝስሕቦ ኮይኑ እንታይ ክገብር? ቁርኣን ክትቀርኣሉ ከለኻ ፈጺሙ ኣይሰምዖን እዩ። ጸማም እዝኒ እዩ ዝህቦ ማለት እዩ። ኣይቅበሎን እዩ። لأنه قلبه كله معلق باللهو። ያኒ እቲ ልቡ ብምንታይ ተኣሲሩ ማለት እዩ? ምስ ምንታይ ተንጠልጢሉ? ምስ ጸወታን ምስ ቀልድን ምስ ደርፍን ምስ ሳዕስዒትን እንተ ደኣ ልቡ ምስኡ ኮይኑ፣ ኩሉ ግዜ ቁርኣን እውን ኣብ ልቡ ተቐባልነት ኣይረክብን እዩ። لذلك الله سبحانه وتعالى الذين يشترون لهو الحديث ከመይ ገይሩ ይገልጾም ኣሎ ማለት እዩ? እንተ ደኣ ልቦም ኩሉ ግዜ ኣብኡ እንተ ደኣ ኮይኑ፣ إذا تتلى عليه آياتنا፣ ቃል ኣላህ ስብሓነሁ ወተዓላ ክቕረኣሉ እንከሎ፣ ቃል ኣላህ እዚ እዩ ክበሃል እንከሎ፣ እንታይ ይኽቦ ማለት እዩ? ولى مستكبرا። ብትዕቢት ነዚ ቁርኣን እዚ ይገድፎ፣ ካብኡ እውን ይርሕቕ ማለት እዩ። ويعرض وأدبر፣ ያኒ إعراض وإدبار ማለት ዝባንካን ሕቖኻን ሂብካዮ ክትከይድ ማለት እዩ ንሓደ ነገር። فلذلك الله سبحانه وتعالى وصفه كأنه ፈጺሙ ከም ዘይራኸብ ገይርዎ ማለት እዩ። ሓደ ነገር እንተ ደኣ ዝባንካ ሂብካዮ ትኸይድ ኣለኻ፣ ሃል ተስፋ ኣሎ ንኽትቀርብ ናብኡ? ላኑ እንታይ ኢኻ ትገብር ዘለኻ? ዝባንካ ሂብካዮ እንተ ደኣ ኣለኻ ንሓደ ጉዳይ እሞ ትኸይድ ኣለኻ ትቕጽል። كلما مضى وقت እንታይ ዝኸውን ዘሎ ማለት ኣብ መንጎኻን ኣብ መንጎኡን እቲ መሳፋት ወይ ከዓ እቲ ርሕቀት እናወሰኸ እዩ ዝኸይድ ዘሎ። لذلك الله سبحانه وتعالى وصف خلاص ولى مستكبرا። طبعا ትዕቢት ኣሎ፣ ብትዕቢት ነጺግዎ ዘሎ፣ وهو يولي ويدبر بمعنى ሕቑኡን ዝባኑን ሂብዎ። فإذا ወዲ ሰብ طبعا ክኸይድ ከሎ ኩሉ ግዜ ናብ ምንታይ ገጹ እዩ ዝኸይድ? ንቕድሚት ዝኸይድ እምበር ድሕሪት እንዴት ኣይኮነን ዝምለስ። إنما ክኸይድ ከሎ ንቕድሚት እዩ ዝኸይድ። فإذا ንቕድሚት ክኸይድ ከሎ ዝባኑ እንተ ደኣ ንሓቂ ሂብዎ ኣሎ፣ እናኸደ እናኸደ እናቐጸለ ከሎ فهو تعبير أن الله سبحانه وتعالى የርእየካ ኣሎ። እቲ ኣካይዳኻ ንቕድሚት እንተ ደኣ ኮይኑ ትኸይድ ኣለኻ፣ ዝባንካ ቅድሜኻ እንተ ደኣ ሓቂ ኣሎ ኮይኑ ኩሉ ግዜ ክትቀርቦ ኢኻ። ላኪን እቲ ሓቂ እንተ ደኣ ዝባንካ ሂብካ ኣለኻ፣ معنى ذلك ኩሉ ግዜ እንታይ እናገበርካ ትኸይድ ኣለኻ? እናረሓቕካ እናረሓቕካ ኢኻ ትኸይድ ዘለኻ ማለት እዩ። فإذا እዚ ኣብቲ ኣላህ ስብሓነሁ ወተዓላ ሕጂ እቲ ተዕቢር ናይዚ ቁርኣን እዚ ክትሪኦ ከለኻ ብጣዕሚ ዘገርም ክኸውን ማለት እዩ። ولى مستكبرا كأن لم يسمعها. مع ذلك سمع، ሰሚዑ እዩ ዘሎ፣ ላኪን ከም ዘይሰምዖ ይኸውን ማለት እዩ። ልክዕ كأن في أذنيه وقرا، والوقر قال هو الثقل፣ ክብደት ማለት ናይ እዝኒ ወይ ከዓ ናይ ምጽማም ማለት እዩ። فإذا ሓደ ሰብ እንተ ደኣ ጸማም እዝኒ ሂብዎ ክበሃል እንከሎ፣ ጸማም እዝኒ ሃቦ ወይ ከዓ ኣብለካ ሓደ እንታይ ማለት እዩ? ወላ ኣይትስማዕ፣ ወላ ተሰማዕካዮ ከምዘይ እናጸውዓካ ከሎ እከለ እከለ እናበለካ ከሎ ጸማም እዝኒ ሃቦ ብለካ እንታይ ማለት እዩ? خلاص ወላ እናሰማዕካ ከላ ከምዘይሰማዕካ ግበር ማለት እዩ። فهذا እዚ ልክዕ وصف الله سبحانه وتعالى ነቶም ሓቂ ዝነጽጉ ማለት እዩ። ሓቂ ዘይደልዩ ቁርኣን እናተቐረኣሉ ከሎ يا أيها الناس اعبدوا ربكم ብሎ ኣሎ። እሱ ላኪን ጸማም እዝኒ እንተ ደኣ ሂብዎ فهو يعبد غير الله. يا أيها الناس اتقوا ربكم الذي خلقكم እብሎ ኣሎ። ኣላህ ስብሓነሁ ወተዓላ ጸማም እዝኒ እንተ ደኣ ሂብዎ خلاص فلا يتقي الله سبحانه وتعالى فأعماله كلها ተግባራቱ ኩሉ እንታይ ይኸውን ማለት እዩ? ካብ ተቕዋ ዝረሓቐ፣ ካብቲ ፍርሃት ረቢ ዝረሓቐ ይኸውን ማለት እዩ። فإذا كان أعطاه ዝባኑ እንተ ደኣ ሂብዎ ፈጺሙ እዚ ሰብ እዚ እውን ጽባሕ ንግሆ ንኽምለስ እውን ተስፋ የብሉን ማለት እዩ። لأنه أصلا እቲ እስትክባር ዝበሃል ትዕቢት ኩሉ ግዜ ብትዕቢት እንተ ደኣ ነጺግዎ እሞ ኸዓ ዝባኑ ሂብዎ እንተ ደኣ ይኸይድ ኣሎ ቅጽል ኣሎ ኮይኑ ተስፋ ከም ዘይብሉ የርእየና ኣሎ ማለት እዩ። لذلك الله سبحانه وتعالى እዞም ሰባት እዚኦም فبشره بعذاب أليم ኢሉና ማለት እዩ። እዚ ከም ዝኣመሰለ ሰብ ያ ሙሓመድ ብምንታይ ኣበስሮ? ብእሳት ጀሃነም፣ በቲ ሓያል ዝኾነ ብጣዕሚ ኣቐንዛዊ ዝኾነ ዓዛቢላህ ወይ ከዓ ስቓይ ናይ ጎይታ፣ መቕጻዕቲ ናይ ጎይታ ብኡ ጌርካ ኣበስሮ ኢኻ። وقالوا طبعا لماذا سميت هنا الله سبحانه وتعالى طبعا هل እዚ ብስራት እዩ? طبعا البشرى الأصل في البشرى ንምንታይ እያ ትጥቀመላ? ንሰናይ ነገር ንኼር ከተስምዖ ከለኻ ሓደ ብስራት ኣምፅኤልካ ክትብሎ ከለኻ ንሓደ እንታይ ከምፅኢኻሉ? ኼር ከተስምዖ ኢኻ። ላኪን ብስራት ኣምፅኤልካ ኣለኹ ትብሎ ዳሕራይ እሳተ ጀሃነም ፅበየካ ኣለኹ ተዳኢልካ እንታይ ማለት እዩ እዚ? معنى ذلك ሸር ኢኻ ኣምፅኢካሉ። ላኪን ማዕና ተሃኩም ትላገፀሉ ኢኻ ዘለኻ ማለት እዩ። ዝያዳ ነዚ ሰብ እዚ እንታይ ክትሕስሮ ደሊኻ ማለት እዩ። ሕስረትን ውርደትን ዝያዳ ንክህልዎ እቲ ዓዛብ ናይ የውም ኣልቅያማ ብኡ ጌርካ ኣበስሮ ይብለካ። فإذا الله سبحانه وتعالى በዚ ኣቐንዛዊ ዝኾነ ስቓይ እውን የበስሮ ኣሎ ማለት ዝኸፍአ ብስራት እውን እዚ ይኸውን ማለት እዩ። طبعا وبعض العلماء ኢሎም فبشره ክበሃል እንከሎ እዚኣ يجوز أن تستعمل في الخير والشر ኢሎም። ስለምንታይ? لأنه قالوا البشرى معناها أنها تظهر علاماتها في البشرة. ሓጎስ ኣብቲ ቆርበትካ ወይ ከዓ ኣብቲ ገጽካ ይረአ እዩ። ሓዘን እውን ኣብቲ ገጽካ ስለ ዝረአ ኣብ ክልቲኡ ቡሽራ ክንብሎ እውን ይከኣል እዩ ዝበሉ ኣለዉ ማለት እዩ። فإذا من هذا الباب በዚ ዓይነት እዚ እታ ቡሽራ በዚ ገይሮም እውን ፈሲሮማ ማለት እዩ። لكن الله سبحانه وتعالى على كل ኣብዛ ኣያ እዚኣ فبشره بعذاب ኢሉ أليم ኢሉና ማለት እዩ። ወቶም ዑለማ እውን ያኒ በቲ ናይ ቋንቋ ዘለዎም ብኸምዝን ከምዝን ገይሮም ፈሲሮማ ማለት እዩ። ثم يقول الله سبحانه وتعالى ሕጂ እውን ኣላህ ስብሓነሁ ወተዓላ ናብ መን ይምለስ ኣሎ ማለት እዩ? ናብቶም ሰብ ኢማን፣ ናብቶም ሰብ ኼር። ኩሉ ግዜ ኣላህ ስብሓነሁ ወተዓላ እቶም ኣህል ጀና ክጠቅስ እንከሎ ብድሕሪኦም ንመን ይጠቕሰልና ማለት እዩ? እቶም ሰብ ጀሃነም። ሰብ ጀሃነም እውን ተግባራቶም ክጠቕሰልና ከሎ ንመን ይጠቕሰልና ማለት እዩ? ነቶም ሰብ ጀና ይጠቕሰልና ማለት እዩ። ምእንቲ፣ እዚ እውን ሓደ፣ ለኣኑ ሓደ ካብቲ ናይ ስራሕ ናይ ኣእምሮ ኣላህ ስብሓነሁ ወተዓላ ሓንጎል ሂቡልና ዘሎ ኩሉ ግዜ እንታይ እዩ? ክልተ ዘይቀራረቡ ነገር ሲ እንታይ ተብሎም ማለት ተነጻጽር ትኽእል። እዚ ምንጽጻር ንገዛእ ርእሱ ስራሕ ናይ ምንታይ እዩ? ናይ ሓንጎል እዩ። ብሓንጎል ሕጂ ተነጻጽር ማለት እዩ። ጻዕዳን ጸሊምን ሕጂ ትፈላልዮ ኢኻ። ሙቐት ዘለዎን ሙቐት ዘይብሉን ወይ ከዓ ውዑይን ዝሑልን ምዉቕን ዝሑልን እውን ኣንጻር ከም ምዃኑ ትፈላልዮ ኢኻ ማለት እዩ። ፈላህ ስብሓነሁ ወተዓላ እውን እዚ ሓንጎል እዚ ሓንጎልና ከምዚ ዓይነት ገይሩ ክፈላሊ ዝኽእል ሓንጎል ገይሩ ኸሊቕዎ ማለት እዩ። ከምኡ ስለ ዝኾነ ብምንታይ ገይሩ የረድኣና ኣሎ ማለት እዩ? እውን ሕጂ ኣነጻጽሩ ይብለና ኣሎ ማለት። እቶም ኣህል ጀና ዝተባህሉ እንታይ እንታይ ይስርሖም? ኣበይ ይኣትዉ? እቶም ሰብ ጀሃነም ከ እንታይ እንታይ ይሰርሑ? ናብ ምንታይ ይኣትዉ? እሞ እስኻ ኣነጻጽር፣ ንመን ትመርጽ? ንመን ከ ክትመርጽ ኣለካ? እቲ ሓንጎልካ እንታይ ይብለካ? ሃል እቶም ሰብ ጀሃነም ትመርጽ ወይስ እቶም ሰብ ጀና? እቲ ጀና ክትመርጽ ኣለካ በቲ ኣላህ ስብሓነሁ ወተዓላ ሂቡካ ዘሎ ዓቕሊ። ላኪን እዚ ናይ ኣፍ ጥራይ ድዩ ወይስ ናይ ተግባር? ዝኾነ ይኹን ሓይትካ ጀና ዲኻ ትደሊ ጀሃነም እንታይ ይብለካ? መን ኣሎ ጀሃነም ዝብለካ? ወላ ሓደ። ላኪን ነቢ ሰለላሁ ዐለይሂ ወሰለም ቃል ኩልኩም የድኹሉል ጀና ኢላ መን ኣባ። እምቢ ዝብል የለን። ሓታ ሰሓባ ሪድዋኑላሂ ዐለይሂም እንታይ ኢሎም? ወመን የእባ ያ ረሱላላህ? መን እዩ እምቢ ዝብል? ጠብዓን ተገሪሞም፣ ያ ኩልኩም የድኹል ኢላ መን ኣባ። ያኒ እምቢ ዝብል ሲ የለን ያ ረሱላላህ። ያኒ እዚ ዘይቅበሎ ሰብ ዘይቅበሎ እዩ። ቃል መን ኣጣዓኒ ደኸለል ጀና ወመን ዓሳኒ ፈቀድ ኣባ። ፈቲ ሕጂ ጥራይ ናይ ኣፍካ ኣይኮነን፣ ኩላህና ንደሊ ኢና፣ እወ፣ ጀና ኢና ንደሊ ኣይኮነን። ኢነማ هل تطيع الله سبحانه وتعالى ورسوله أم تطيع الشيطان؟ فإذا እንተ ደኣ ጣዓ ሊላህ ስብሓነሁ ወተዓላ ጌርካ ፈቀድ ጀና ኣቲኻ ማለት እዩ። እንተ ደኣ ማዕስያ ትፍጽም ኣለኻ ኮይንካ ግን ንጀና ነጺግካ ኣቢኻያ ማለት ባዕልኻ ብተግባር ተኣብያ ኣለኻ። ብኣፍካ ኣይትእበያ ደኣ እምበር ባዕልኻ በቲ ተግባርካ ተኣብያ ኣለኻ ማለት እዩ። فيقول الله سبحانه وتعالى እቶም ሰብ ኢማን ንዕኦም ጠቕሰልና ኣሎ ማለት እዩ። ኣላህ ስብሓነሁ ወተዓላ إن الذين آمنوا وعملوا الصالحات لهم جنات النعيم خالدين فيها وعد الله حقا وهو العزيز الحكيم። እቶም ሱዓዳ፣ እቶም ኣላህ ስብሓነሁ ወተዓላ ሰዓዳ ዝሃቦም፣ ሓጎስ፣ ደስታን ፍስሃን ኣዳልዩሎም ዘሎ ኣላህ ስብሓነሁ ወተዓላ፣ እዚኦም ቀዳማይ ነገር መን እዮም? እቶም ዝኣመኑ ማለት እዩ። والإيمان፣ ኢማን ክበሃል እንከሎ ما وقر في القلب وصدقه العمل። ያኒ ኢማን ክበሃል እንከሎ እቲ ናይ ብሓቂ ኢማን ኣብ ልብኻ ዝተወቐረ ክኸውን ኣለዎ፣ ኣብ ልብኻ ተሰቆረካ ክኸውን ኣሎ ማለት እዩ። ላኪን ናይ መልሓስ ኢማን ጥራይ እኹል ከም ዘይኮነ፣ ኢማን ክበሃል እንከሎ እቲ ናይ ብሓቂ ኢማን ይኸውን ማለት እዩ። ኣላህ ስብሓነሁ ወተዓላ እቶም الذين آمنوا ክብሎም እንከሎ ስቕ ኢልካ ኢማን ኣይኮንካ ናይ መልሓስካ። قالت الأعراب آمنا قل لم تؤمنوا። طيب፣ ከመይ ገይሮም ሰብ ኣሚንና ኢና እናበሉ ከለዉ ኣላህ ስብሓነሁ ወተዓላ ኣይኣመንኩምን በሎም ዝብሎ ዘሎ ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም። لأن ኢማንሁም ናይ ብሓቂ ጥራይ ኣይኮነን ነይሩ፣ ኣብ ልቦም ኣይኣተወን። ነቢ ሰለላሁ ዐለይሂ ወሰለም ስለ ተዓወቱ፣ ተዓወት ስለ ዝረኣይዎ፣ እምባ ንሕናስ ምስኦም ዘይንኸውን ኢሎም ኣትዮሞ ማለት እዩ። ምስ ሰቦም ይሰግዱ፣ ምስ ሰቦም ይጾሙ ነይሮም ማለት እዩ። ላኪን እቲ ናይ ብሓቂ ኢማን ኣብ ልቦም ኣይኣተወን ነይሩ። ኣላህ ስብሓነሁ ወተዓላ ካብ ሰብ እውን እቲ ዝደልዮ ኢማን ኣየናይ እዩ? እቲ ተግባር፣ ናብ ተግባር ዝመርሕ ኢማን እዩ ደኣ እምበር ሱቕ ኢልካ ጥራይ ናይ መልሓስ ኢማን ኣይኮነን ማለት እዩ። ክንደይ ሰብ ኣሎ ሎሚ ኣነ ሙእሚን እየ፣ ኣነ ኣስላማይ እየ ይብለካ፣ ላኪን ካብቲ እስልምና እንተ ደኣ ርኢኻዮ ወላ ሓንቲ ካብ ሚእቲ ኣይሰርሕን እዩ። ከመይ ገይሩ ኣብ እስልምና ኣለኹ ብል? ከመይ ከኣ ገይሩ ኣብ ኢማን ኣለኹ ብል? ኢዘን እዚ ነገር እዚ እውን قالت الأعراب آمنا ዝበሉ ኣላህ ስብሓነሁ ወተዓላ ዝጠቐሰልና ቀደም ታሪኽ ጥራይ ኣይኮነን፣ ሕጂ እውን ኣሎ። ኣሚንና ኢና፣ ኣስላም ኢና፣ ሙእሚን ኢና ይብል፣ ላኪን እንተ ደኣ ርኢኻዮ እስልምና ኣብ ምብራቕ ንሱ ኣብ ምዕራብ ትረኽቦ። فإذا الإيمان لا بد ናይ ብሓቂ ኢማን ክኸውን ኣለዎ። ስራሕ፣ እቲ ተግባር ዘማልእ፣ وعملوا الصالحات ኢልና ኣላህ ስብሓነሁ ወተዓላ እውን ኢማን ኢልካ ክበሃል እንከሎ ጥራይ እቲ ኢማን ናይ ተስዲቅ ጥራይ፣ ናይ ሙጀረድ ተስዲቅ ጥራይ፣ ናይ ልቢ እምነት ጥራይ እውን ጥራይ ከም ዘይኮነ ንኸነረጋግጽ ኣላህ ስብሓነሁ ወተዓላ وعملوا الصالحات ይብለና ኣሎ። እቶም ሰናይ ዝፈጸሙ ምስቲ ቅኑዕ ኢማኖም ኣላህ ስብሓነሁ ወተዓላ እንታይ ኣዳልዮም ኣሎ? ጀናቱ ነዒም። ጀናቱ ነዒም ዝነዓምሉን ዝድሰቱሉን ቦታ፣ ኩሉ ሰናይ ነገራት ዝረኽብሉ፣ ምቁር ነገራት ዝረኽብሉ ማለት እዩ። ንዕኦም ዘሐጉስ፣ ንዕኦም ፍስሃ ዝህብ ማለት እዩ። ኣላህ ስብሓነሁ ወተዓላ ዝብላዕ ይኹን ዝስተ ይኹን ኣላህ ስብሓነሁ ወተዓላ ኣብቲ ቦታ እቲ ኣዳሊሎም ما لا عين رأت ولا أذن سمعت። እቲ ኣብ ጀና ዘሎ ናይ ዝልበስ ክዳን ይኹን ዝንበር ናብራ ይኹን፣ እቲ ኩሉ ነገራት ኣላህ ስብሓነሁ ወተዓላ ኣብ ክታቡ ይኹን ነቢና ሙሓመድ ሰለላሁ ዐለይሂ ወሰለም ዝጠቐሱልና፣ እቲ ዝስምዓካ ደስታን እቲ ብርሃን ገጽ እትረኽቦን፣ እዚ ኩሉ ነገራት ኣላህ ስብሓነሁ ወተዓላ ጀናት ነዒም ኢሉ ኣላህ ስብሓነሁ ወተዓላ ኣብዛ ክልተ ቃላት እዚኣ ኣሕጺሩ ይነግረና ኣሎ ማለት እዩ። እዚ ነገር እዚ እውን ነቶም ሰብ ኢማን ኣላህ ስብሓነሁ ወተዓላ እዚ ኣለኩም ክብለና እንከሎ፣ እዚ ቃል ኣትዩልና እዩ ኣላህ ስብሓነሁ ወተዓላ። وعد الله حقا፣ ናይ ኣላህ ስብሓነሁ ወተዓላ ዋዕድ፣ ኣላህ ስብሓነሁ ወተዓላ እንተ ደኣ ውዕል ሂቡካ፣ ፈጺሙ ኣላህ ስብሓነሁ ወተዓላ ነዚ ውዕሉ እዚ ኣይጠልምን እዩ፣ ኣይቅይርን እዩ። لأنه حق፣ ኣላህ ስብሓነሁ ወተዓላ እቲ ዋዕድ ናቱ፣ እቲ ውዕል ናቱ ሓቂ እዩ። كائن لا محالة፣ ፈጺሙ እውን ኣላህ ስብሓነሁ ወተዓላ لا يخلف الميعاد፣ ዝሃቦ ዋዕዲ ወይ ከዓ ዝሃቦ ውዕል ኣላህ ስብሓነሁ ወተዓላ ፈጺሙ ኣይጠልሞን እዩ። لأن الله سبحانه وتعالى ለጋስ ስለ ዝኾነ፣ ድላዩ ገባሪ ስለ ዝኾነ፣ ልኡል ስለ ዝኾነ፣ ዓዚዝ ስለ ዝኾነ ኣላህ ስብሓነሁ ወተዓላ፣ ወላ እውን ብሓይሊ ክትምንጥሎ ይትኽእል ኢኻ ናይ ኣላህ ስብሓነሁ ወተዓላ። እሱ ፍጹም ልኡል እዩ፣ ንስኻ እውን ከተግድፎ። ላኪን ኣላህ ስብሓነሁ ወተዓላ ክቡር ስለ ዝኾነ፣ ክቡር እንተ ደኣ ኮይኑ ፈጺሙ ውዕል እንተ ደኣ ሂቡ፣ ኣይኮነን ዶ ኣላህ ስብሓነሁ ወተዓላ ወዲ ሰብ እንተ ደኣ ውዕል ዝጠልም ኮይኑ እንታይ እዩ ንዕኡ? እንታይ እዩ እዚ? ሕስረት እዩ። እንተ ደኣ ውዕል ዝሕሉ ኮይኑ ኸ ንዕኡ እንታይ እዩ? ክብረት እዩ። فالله سبحانه وتعالى ኩሉ ግዜ ኣላህ ስብሓነሁ ወተዓላ ዝገብሮ ክብረት ዘለዎ ተግባር እዩ ዝገብር ማለት እዩ። لأن الله سبحانه وتعالى كريم፣ ኣላህ ስብሓነሁ ወተዓላ ለጋስ እዩ። ኣላህ ስብሓነሁ ወተዓላ ዕዙዝ እዩ። فعال لما يشاء። لذلك ኣላህ ስብሓነሁ ወተዓላ እታ ኣያ እንታይ ኸቲምዋ? وهو العزيز الحكيم። لأن الله سبحانه وتعالى ዓዚዝ ሓያል ስለ ዝኾነ፣ ልዕሊ ሓይሊ እውን ሓይሊ ስለ ዘየለ፣ ዝኾነ ቃል ውዕል እንተ ደኣ ኣትዩልካ ክፍጽሞ እዩ። መን ክኽልክሎ ንኣላህ ስብሓነሁ ወተዓላ? ምናልባሽ ወዲ ሰብ ሓንቲ ውዕል ገብር፣ ላኪን ክገብራ እናደለየ ከሎ ሙምክን ሰኣን ክእለቱ ይተርፎ፣ ሰኣን ሓይሉ ይተርፎ። ሃብቲ ነይርዎ ኸውን፣ ኣነ ኣጆኻ ድሕሪ ክንድዚ ወይ ከዓ ኣብ ከምዚ እንተ ደኣ ጌርካለይ ክንድዚ ክበካ ኢልካ ውዕል ኣትዩልካ። ምስ ገበርካሉ መጺኡ፣ እንተ ደኣ እቲ ገንዘቡ በሪሱ እንታይ ካበይ ከምጻልካ እዩ? ሰኣን እንታይ ተሪፉ ማለት እዩ? ሕጂ እዚ ሰኣን ክእለት የብሉን፣ ክእለት የብሉን። ላኪን ኣላህ ስብሓነሁ ወተዓላ هو الغني هو العزيز። እዚ ክገብረልካ እየ እንተ ደኣ ኢሉካ ኣላህ ስብሓነሁ ወተዓላ ክገብረልካ እየ ማለት እዩ። ሰኣን ክእለቱ ኣይተርፎን እዩ። ወዲ ሰብ ሙምክን ሰኣን ክእለቱ ወላ ንጉስ ኮይኑ ወላ መራሒ ኮይኑ፣ ወላ ውዕል እንተ ደኣ ኣትዩ ሰኣን ክእለቱ ዝተርፎ ነገራት ክህሉ ይኽእል እዩ። ላኪን ኣላህ ስብሓነሁ ወተዓላ ዓዚዝ ስለ ዝኾነ፣ እቲ ተግባራቱ ኩሉ እውን ካብ ሕክማ፣ ካብ ጥበብ ዝተበገሰ ስለ ዝኾነ፣ ዝኾነ ይኹን ቃል ክኣትዎ ከሎ ኣላህ ስብሓነሁ ወተዓላ ቃሉ ክውን ከም ምዃኑ ክንኣምን ኣለና። እዚ ናይ ጎይታ ናይ ኣላህ ስብሓነሁ ወተዓላ እዩ ማለት እዩ። ኢንሻኣላህ ድሕሪ ኣዛን ንምልእ። ባረከላሁ ፊኩም፣ ጀዛኩሙላሁ ኸይር። ባረክ። ተፈደል። ዓለይኩም ሰላም። الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا الله. فالله سبحانه وتعالى እነሀ ሕጂ ኣብዘን ኣያታት እዚአን እቲ ነቶም ምእመናን ነቶም ሙእሚኒን ኣዳልዩሎም ዘሎ ጀና፣ እዚ ጀና እዚ ክውን ከም ምዃኑ ክኣምኑ ኣለዎም ማለት እዩ። እንተ ደኣ ብሓቂ ኣብ መንገዲ ኸይር ኣብ መንገዲ ረቢ ጸኒሖም ሲ ኣጆኹም እዩ ዝብሎም ዘሎ ኣላህ ስብሓነሁ ወተዓላ። እቲ ቃል ኣትልኩም ዘሎ ኣላህ ስብሓነሁ ወተዓላ ክውን ከም ምዃኑ ዘጠራጥር ነገር እውን ኣይኮነን። ስለዚ እዚ ብስራት ማለት እዩ ንዓኻ ንገዛእ ርእሱ። ኣላህ ስብሓነሁ ወተዓላ ኣጆኻ ክብለካ ከሎ እቲ ኣዳልየልካ ዘለኹ ጀና እንተ ደኣ መገዲ ኢማን ሒዝካ ትኸይድ ኣለኻ ኮንካ፣ ሰናይ ተግባራት ትሰርሕ እንተ ደኣ ኣለኻ ኮንካ፣ እቲ ኣዳልየልካ ዘለኹ ጀና ሓቂ እዩ። ስለዚ ቀጽል ኣብቲ ዘለኻዮ። እዚ ንዓኻ ዓቢ ብስራት እዩ። እሞ ኣላህ ስብሓነሁ ወተዓላ ኣንቱም ሰብ ኢማን እቲ ኣዳልዩልኩም ዘሎ ቦታን ጀናንሲ ኣጆኹም ኣይሓልፈኩምን እዩ። ክትጠራጠሩ እውን የብልኩምን ፈጺምኩም። ንዕኡ ጥራይ ስርሑ ደኣ እምበር ኣላህ ስብሓነሁ ወተዓላ ፈጺሙ እቲ ዝሃበኩም ቃል፣ እቲ ዝኣተወልኩም ቃል ፈጺሙ ኣይክኽሕደኩምን እዩ። ስለዚ ኣላህ ስብሓነሁ ወተዓላ ንዓና ብስራት እናሃበ ኣብቲ መንገዲ ረቢ ንኽንቅጽል፣ ኣብቲ መገዲ ሓቂ ሒዝና ንኽንከይድ እዩ ኣላህ ስብሓነሁ ወተዓላ ዝእዘና ዘሎ። ጠብዓን ክልተ ኣያ ተሪፈናና ኣለዋ። ኣብ ክንዲ ብታህዋኽ ንጭርሰን፣ እንሻ ኣላህ ኣብ ዝመጽእ ዘሎ ሰሙን ንጅምረን ማለት እዩ። نسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما. وصلى الله على نبينا محمد وعلى آله وصحبه وسلم أجمعين. ሕቶ እንተ ደኣ ኣለዎ ኮይኑ ወይ ከዓ ዝሓዝናዮ ሓደ ሓደ ፋይዳ እንሻ ኣላህ ናብኡ ንኣቱ። بارك الله فيكم، جزاكم الله خيرا.